እስከ ባህ ኢልዎ፣ ሃሌሉያ፣ ኣእዳው ኣልዒሉ ነዚ ኣምላኽ እዚ ዝባርኽ፣ ነዚ ኣምላኽ እዚ ዝውድስ፣ ነዚ ኣምላኽ እዚ ልዕል ዘብል። ሃሌሉያ። ከመይ ዝበልና ዕድለኛታት ኢና መስልኩም ኣሕዋተይ። ሃሌሉያ። ጎይታሲ ውሉዱ ክንከውን ዝሓረየና ኣሕዋተይ። ጎይታ ናቱ ክንከውን ዝመረጸና። ሃሌሉያ። እስከ ዝተሓረኹ ሰብ እየ በሉ እስከ ኣሕዋተይ። ብሓቂ ዝተሓረኹ ሰብ እየ። ሃሌሉያ። ዝተመረጽኩ ሰብ እየ። ሃሌሉያ። ክብሪ ዝተጸዋዕኩ ሰብ እየ በልዋ ንርእስኹም ኣሕዋተይ። ብሓቂ ንኽብሪ ዝተጸዋዕና ሰብ እኮ ኢና። ብሉጽ መንፈሱ ኣባና ዘሕደረ ኣምላኽና ስሙ ብሩኽ ይኹን ኣሕዋተይ። ሃሌሉያ። ክብሪ እኮ እዩ ኣባና ሓዲሩ ዘሎ ኣሕዋተይ። ኣየ እዚ ክብሪ እዚ ተትርድኣና ነይሩ። ኣየ እዚ ክብሪ እዚ ተትርድኣና ነይሩ። ሃሌሉያ። ኣታ ከመይ ዝበልካ ክብርቲ ሰብ ኢኺ። ከመይ ዝበልካ ክቡር ሰብ ኢኻ። ሃሌሉያ። ንምንታይሲ ኣሕዋተይ ብክርስቶስ ኩሉ ተዋሂቡና። እግዚኣብሔር ይባረኽ። ሃሌሉያ። ብሓይልና ኣይኮነን፣ ብክእለትና ኣይኮነን እንዛረቦ፣ እንብሎ፣ እነምልኾ ኣሕዋተይ። በቲ ሓይሊ ዝህበና ብክርስቶስ ንኹሉ ንኽእል ኢና እሞ። ሃሌሉያ። እስኪ ሓይሊ ብክርስቶስ ስለ ዝኾነለይ እባርኾ ኣለኹ ነዚ ኣምላኽ እዚ በሉ ኣሕዋተይ። ባርኽዎ ነዚ ኣምላኽ እዚ ብሓቂ። ሎሚ እቲ ኣባኹም ዘሎ ሓይሊ እናተረዳእኩም ኣሕዋተይ፣ ከመይ ዝበልኩ ብሉጽ ሰብ እየ። ብክርስቶስ እኮና ጽባቄና ክርስቶስ እዩ ኣሕዋተይ። ዘጸበቐካ ክርስቶስ እዩ። ሃሌሉያ። ከናፍርካ ዝቐየረ ክርስቶስ እዩ። ዘለበመካ ክርስቶስ እዩ። ሃሌሉያ። ገጽካ ዝለወጠ ክርስቶስ እዩ ኣሕዋተይ። ኣካይዳኻ ዘቕንዐ ክርስቶስ እዩ። ሃሌሉያ። ኣካይዳኻ ዘጸበቐ ኢየሱስ ወዲ ኣምላኽ እዩ ኣሕዋተይ። ሃሌሉያ። ናይዚ ኢየሱስ ብምዃነይ ባህ ኢሉኒ ክብሪ ይህብ ኣለኹ ዝብል ሰብ እስከ ሃሌሉያ። ምሳይ ክብሪ ይሃቦ ነዚ ጎይታ እዚ። ሃሌሉያ። ናይቲ ልዑል ምዃነይ ደስ ኢሉኒ እባርኾ ኣለኹ ንኣምላኸይ። ሃሌሉያ። ኣረ ከም ኢየሱስ ዝበለ የለን ኣሕዋተይ። ጥዑም ሽም፣ ዘገርም ሽም፣ ዘናግፍ ስም። ሃሌሉያ። የሱስ ጥዑም ስም በልዎ እስከ ኣሕዋተይ። ሃሌሉያ። የሱስ ጥዑም ስም፣ የሱስ ዘናግፍ ስም፣ የሱስ ሓራ ዘውፅእ ስም። ሃሌሉያ። ኦ ሃሌሉያ፣ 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 ሃሌሉያ። እስከ ኮኔክት ግበሩ ምስ መንፈስ ቅዱስ ኣሕዋተይ። ምስ መንፈስ ቅዱስ ኮኔክት ንግበር እስከ። ሃሌሉያ። ህልውናኻ ይራኸበኒ በዛ መዓልቲ እዚኣ በልዎ እስኪ። ሃሌሉያ። ናይ እግዚኣብሔር መንፈስ ኣሕዋተይ ኣይትሕለፈኒ በልዎ እስከ በዛ መዓልቲ እዚኣ ኣሕዋተይ። ንምንታይሲ ኣሕዋተይ፣ ሃሌሉያ፣ ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ። ክልተ ወይ ሰለስተ ብስመይ ምስ ትርከቡ ኢሉ ኣሎ። ሃሌሉያ። ኣብዚ ጉባኤ እዚ ናይ እግዚኣብሔር ህልውና ኣሎ ኣሕዋተይ። ህልውናኻ ግን ኣይሕለፈኒ በሉ፣ ኣይሕለፈኒ በልዎ። ሃሌሉያ። በዚ መዓልቲ እዚ ኣምልኾ ክትራኸበኒ፣ በዚ መዓልቲ እዚ ብቓልካ ክትዛረበኒ ኣሕዋተይ፣ ትንሳኤ ይኹን ዶ ባና? ሃሌሉያ። እስከ ትንሳኤ ይኹን በሉ ኣሕዋተይ። ኣባይ ትንሳኤ ይኹን በሉ። ኣባይሲ ምንቅስቓስ ናይ እግዚኣብሔር ህልውና ብሓይሊ፣ ሃሌሉያ፣ ይንቀሳቐስ ጎይታ። ሃሌሉያ። ኦ ሃሌሉያ፣ ሃሌሉያ፣ ሃሌሉያ። ህላውነትካ፣ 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 ህላውነትካ ንጸምኦ ኣለና ጎይታ። ኣሜን፣ ኣሜን። ህላውነትካ፣ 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 ህላውነትካ ንደልዮ ኣሎና። ህላውነትካ የሱስ፣ ህላውነትካ፣ ህላውነትካ ጎይታ፣ ህላውነትካ ንጸምኦ ኣለና። ኣሕዋተይ፣ እዚ ኣብ ውሽጥና ዘሎ መንፈስ ይነቓቓሕ። ብሓቂ ይብለኩም ኣለኹ፣ እዚ ኣብ ውሽጥና ዘሎ ኣብዚ መወዳእታ ዘመን ብሓቂ ኣሕዋተይ፣ ሃሌሉያ፣ ንቑሕ መንፈስ ክህልወና። ኣሜን፣ ሃሌሉያ። መወዳእታ ኩሉ ነገር ቀሪቡ እዩ እሞ፣ ሃሌሉያ፣ ንቕሑን ጸልዩን ከም ዝበለና ቃሉ ኣሕዋተይ፣ ምንቃሕ ይኹን እብል ኣለኹ። ምንቃሕ ይኹን ኣሕዋተይ። እስከ ንዓይ ምንቃሕ ይኹነለይ ዝብል ሰብ ኢዱ የልዕል። ሃሌሉያ። ምንቃሕ ይኹነለይ። ኣብዚ ዘመን እዚ ምንቃሕ ይኹን። ኣብዚ ዘመን እዚ ምንቃሕ ይኹን ኣሕዋተይ። መንፈስ ቅዱስ ኣሕዋተይ፣ እቲ ኣባና ተቐሚጡ ዘሎ ናይ እግዚኣብሔር መንፈስ፣ ናይ እግዚኣብሔር ሓዊ፣ እቲ ሓዊሲ ወርተጊ ይንደድ ኣይጥፋእ ድማ ከም ዝበሎ፣ ኣባይ ዘሎ ሓዊ ይንደድ በሉ እስከ ኣሕዋተይ። ኣብ ውሽጠይ ዘሎ ሓዊ ይቀጻጸል በሉ እስከ። ሃሌሉያ። ኣብ ውሽጠይ ዘሎ ሓዊ ይንደድ በሉ። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። እስከ ንመዘምራን ሒዝና ኸዓ ክንቀርብ ኢና። ጎይታ ብሓቂ ኣሕዋተይ፣ ሓይሉ ክለቅቕ፣ ክብሩ ክለቅቕ በዚ መዓልቲ እዚ። ኣሜን። ኣሕዋተይ፣ ማንም ሰብ በቃ ልብና ክዳሎ እግዚኣብሔር ይባረኽ። መንፈሱ ክትንክፈና እግዚኣብሔር ይባረኽ። እናዜምናሲ ኣሕዋተይ ኣብቲ ክንኣቱ እግዚኣብሔር ይባረኽ። ኣብቲ ቅድስተ ቅዱሳን ምእታው ክኾነልና። ኣሕዋተይ፣ እቲ መጋረጃ ንሓንሳእ ንሓዋሩን ተተርቲሩ እዩ። እግዚኣብሔር ይባረኽ። ኣቲና ኢና ዘለና ኣብኡ። እስከ ኣብቲ ውሽጢ ኮይንና ኣሕዋተይ ነዚ ኣምላኽ እዚ ምርኣይ ክኾነልና ሎሚ። የዒንትና ተኸፊተን ንኽብሩ ክንርኢ፣ መላእኽቲ ሰማያት፣ ሃሌሉያ፣ ክወርዱን ክድይቡን ምርኣይ ክኾነልና። እግዚኣብሔር ይባረኽ። ሃሌሉያ። ኦ ናይ ክብሪ ንጉስ። ሃሌሉያ። እስከ ንእግዚኣብሔር ክብሪ ሃብዎ። ክንቅጽል ኢና ገና ኣምልኾና። ሃሌሉያ። ሃሌሉያ። ክብሪ ነቲ ልዑል ኣቦ ይኹን። ሃሌሉያ። ክብሪ ንስሙ ይኹን። ንሱ ዓቢ ኣምላኽ እዩ። ሃሌሉያ። ንሱ ክቡር ኣምላኽ እዩ። ሃሌሉያ። ንሱ ህያው ኣምላኽ እዩ። ሃሌሉያ። ንሱ ዓቢ፣ ሃሌሉያ። ኣብዚ ምድሪ እዚ፣ ሃሌሉያ፣ የሱስ ክርስቶስ ጎይታ እዩ። ኣሜን። ኣብ ህይወትና የሱስ ክርስቶስ ጎይታ እዩ። ኣብዚ ቤት እዚ፣ ሃሌሉያ፣ የሱስ ክርስቶስ ጎይታ እዩ። ኣሜን። ንሱ ህያው እዩ። ህያው፣ ህያው፣ ህያው። ኩሉ ሰብ ህያው እዩ ንሱ ይበል። ኣብዚ ምድሪ እዚ፣ ሃሌሉያ፣ እግዚኣብሔር ኣቦ ህያው እዩ። የሱስ ክርስቶስ ጎይታ እዩ። ኣሜን። ሃሌሉያ። ክብሪ ንስሙ ይኹን። በዚ መዓልቲ እዚ፣ ሃሌሉያ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ ከም ዝበለ ዳዊት ኣብ መዝሙር 51:10፣ ንሕና ኸኣ፣ ሃሌሉያ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጠይ ሓድሶ ክንብል ኢና። ሃሌሉያ። መንፈስ ቅዱስ እንተ ደኣ ፈቒድናሉ፣ ሃሌሉያ፣ ንሱ ይገብር እዩ። ሃሌሉያ። ንሕና እዚ ኣማኒ ህዝቢ፣ ሃሌሉያ፣ ሓራ ዝወፀ ህዝቢ እዩ። ብክርስቶስ ደም ዝተዓደገ ህዝቢ እዩ። ሃሌሉያ። እዚ ሓርነት እዚ ኸኣ ተዋሂቡና እዩ። ኣሜን። ጥራሕ ንመንፈሱ ኣላው ንግበረሉ። ሃሌሉያ። ንፍቀደሉ ነቲ ልዑል መንፈስ። ሃሌሉያ። ቀይሮ። ኣምላኸይ፣ ንስኻ በይንኻ ኣብ ልበይ ግዛእ ንበሎ። ንስኻ በይንኻ ኣብ ኣእምሮይ፣ ኣብ ኣተሓሳስባይ ግዛእ ንበሎ። ሃሌሉያ። ንሱ በይኑ እቲ ዋጋ ዝኸፈለ ንሱ ጥራሕ እዩ ክገዝእ ዘለዎ። ሃሌሉያ። ቂም ይኹን፣ ክፍኣት ይኹን፣ ዝተፈላለየ ኣብ ቤቱ ክህሉ ዘይግባእ፣ ሃሌሉያ፣ በዚ መዓልቲ እዚ ክንስዕሮ ኢና። ኣሜን። በቲ ህያው ዝኾነ መንፈሱ፣ በቲ ህያው ዝኾነ ሓይሉ፣ ሃሌሉያ፣ ክንስዕሮ ኢና። ሃሌሉያ። ኣነ መሕደር መንፈስ ቅዱስ እየ እምበር መሕደር ጋዕ ገልጠም ኣይኮንኩን ክንብሎ ኢና። ኣሜን። ሃሌሉያ፣ ሃሌሉያ። ኣብ ቤቱ ዘይግባእ ነገር ኣይክህሉን እዩ ብኣይ ክንብል ኢና። ነፍሲ ወከፍ ኣብ ቤቱ ክህሉ ዘይግባእ ነገር ብኣይ ኣቢሉ ኣብ ቤቱ ኣይኣቱን ኢልና ንኣውጅ። ሃሌሉያ፣ ንኣውጆ። ኣብ ቤቱ ክኣቱ ዘይግባኦ፣ ሃሌሉያ፣ ክወፅእ ኣለዎ። ሃሌሉያ፣ ሃሌሉያ። እዚ መንፈስ እዚ እናዘመርና፣ ሃሌሉያ፣ ከነፍቅደሉ ኢና። ህይወትና ክቕይር፣ ኣተሓሳስባና ክቕይር ከነፍቅደሉ ኢና። ሃሌሉያ። ኦሬዲ ዝተዋህበና ነገር እዩ፣ ግናኸ ከነፍቅደሉ ኢና ነቲ መንፈሱ። ሃሌሉያ። ቃላት ኣፈይ ለውጦ፣ ኣተሓሳስባይ ቀይሮ እንዳበልና ክንዝምር ኢና። ክብሪ ንስሙ ይኹን። ሓሳባት ልበይ ኣብ ቅድሜኻ ግሁድ ይኹነለይ፣ ቃላት ኣፈይ፣ ሓሳባት ልበይ ኣብ ቅድሜኻ ብሁግ ይኹነለይ። ቃላት ኣፈይ፣ ሓሳባት ልበይ ኣብ ቅድሜኻ ብሁግ ይኹነለይ። ቃላት ኣፈይ፣ ሓሳባት ልበይ ኣብ ቅድሜኻ ብሁግ ይኹነለይ። ከምቲ ጎይታ እትደልዮ፣ ከምቲ ጎይታ እትደልዮ፣ ከምዚ ንዓኻ ባህ ዘብለካ፣ ባህ ዘብለካ ይኹነልካ ህይወተይ የሱስ፣ ይኹነልካ ህይወተይ ጎይታ። ሃሌሉያ። ካብ ውሽጥና ከምኡ ንበሎ። ሃሌሉያ። ይኹነልካ ህይወተይ፣ ይኹነልካ ከምቲ ንስኻ ትደልዮ፣ ይኹነልካ ከምቲ ንስኻ ትኸብረሉ፣ ይኹነልካ ከምቲ ንስኻ ብደምካ ዝዓደግካዮ ይኹነልካ። ሃሌሉያ። ይኹነልካ ህይወተይ የሱስ፣ ውረሰኒ፣ ውረሰኒ ኢየሱስ በይንኻ። ምለኸኒ፣ ምለኸኒ ኢየሱስ በይንኻ። ምለኸኒ፣ ምለኸኒ ኢየሱስ በይንኻ። በዚ እዋን፣ በዚ ግዜ፣ በዚ ሰዓት፣ ወሎ መዓልቲ፣ የውጅ ሓርነተይ ጊልጋል እዩ ኮይኑለይ፣ በይንኻ ክበረለይ። የውጅ ሓርነተይ ጊልጋል እዩ ኮይኑለይ፣ በይንኻ ክበረለይ። በዚ እዋን፣ በዚ ግዜ፣ በዚ ሰዓት፣ እወሎ መዓልቲ፣ የውጅ ሓርነተይ ጊልጋል እዩ ኮይኑለይ፣ በይንኻ ክበረለይ። የውጅ ሓርነተይ ጊልጋል እዩ ኮይኑለይ፣ በይንኻ ክበረለይ። በዚ እዋን፣ በዚ ግዜ፣ በዚ ሰዓት፣ እወሎ መዓልቲ፣ የውጅ ሓርነተይ ጊልጋል እዩ ኮይኑለይ፣ በይንኻ ክበረለይ። የውጅ ሓርነተይ ጊልጋል እዩ ኮይኑለይ፣ በይንኻ ክበረለይ። ክበረለይ፣ ክበረለይ ኢየሱስ በይንኻ። ክበረለይ፣ ክበረለይ ኢየሱስ በይንኻ። ክበረለይ፣ ንገሰለይ ኢየሱስ በይንኻ። ንገሰለይ፣ ንገሰለይ ኢየሱስ በይንኻ። ክበረለይ፣ ክበረለይ ኢየሱስ በይንኻ። ክበረለይ፣ ክበረለይ ኢየሱስ በይንኻ። ንገሰለይ፣ ንገሰለይ ኢየሱስ በይንኻ። ንገሰለይ፣ ንገሰለይ ኢየሱስ በይንኻ። ኢየሱሰይ ተኸቢርካለይ ንዓይ ክብረተይ። ኢየሱሰይ ተኸቢርካለይ ንዓይ ጽባቐይ። ኢየሱሰይ ተኸቢርካለይ ንዓይ ክብረተይ። ኢየሱሰይ ተኸቢርካለይ ንዓይ ጽባቐይ። ክበረለይ፣ ክበረለይ፣ ክበረለይ ኢየሱስ በይንኻ። ክበረለይ፣ ክበረለይ ኢየሱስ በይንኻ። ንገሰለይ፣ ንገሰለይ ኢየሱስ በይንኻ። ንገሰለይ፣ ዘይተፈትሐ ነገር ኣብ ህይወትና ክህሉ ከሎ ስቕ ኣይንበል። ሃሌሉያ። ንርኣዮ፣ ንጸውዓዮ። ሃሌሉያ። ንሱ ኩሉ ሳዕ ብመንፈሱ ኣብዚ እዩ። ሃሌሉያ። ዘኽታማት ኮይንኩም ኣይሓድገኩምን እየ ኢልዎም። በቃ ክኸይድ ከሎ ሲ ከይፈርሑ መታን እንታይ ኢልዎም? ዘኽታማት ኮይንኩም ኣይሓድገኩምን እየ፣ መንፈሰይ ኣሎ ኢልዎም። መንፈሱ ኣብዚ ኣሎ። ሃሌሉያ። ምሳና ስቕ ኢልና ኣይንርኣዮ። ነገራት ብዘይ መልክዑ ክኸይድ ከሎ ኣብ ህይወትና፣ ኣዘራርባና፣ ኤክስፕሬሽንና ከይተረፈ፣ ፋሻል ኤክስፕሬሽን፣ ባዲ ላንጉዌጅ፣ ኩሉ ብዘይ መልክዑን ብዘይ ልክዑን ክኸይድ ከሎ ስቕ ኢልና ኣይንሕደጎ። ሃሌሉያ። እዚ መንፈስ እዚ ምሳና እዩ። እንታይ ይገብር? ክድግፈና ምሳና እዩ። ሃሌሉያ፣ ሃሌሉያ። ሕጂ ድማ ክብሪ ንስሙ ይኹን። ነቲ ዋጋ ዝኸፈለ ኣምላኽ፣ ዋጋ ከፊልካለይ፣ ብሓጎስ ይወፅእ፣ ብሓጎስ ይኣቱ፣ ከም ድላየይ ክንብሎ ኢና። ሃሌሉያ። ንሱ ዋጋ ዝኸፈለ ኣምላኽ። ሃሌሉያ። ክርስቶስ ሓራ ምእንቲ ክትከውን ሓራ ገይሩና። ሃሌሉያ። ስለ እንታይ ክንብሎ ኢና? ዋጋ ከፊልካለይ ኢኻ እሞ የመስግነካ ክንብሎ ኢና። ሃሌሉያ። ስራሕካ ኩሉ ይገርመኒ እዩ ንዓይ ክንብሎ ኢና። ይድነቕ እየ ብኣኻ እንዳበልና ክነምልኾ ኢና። ሃሌሉያ። ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ። ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ። ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ፣ ኣንታ ፍሉይ። የሱስና እምበር ፍሉይ ኢኻ፣ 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 ሃሌሉያ፣ ክብሪ ንኣምላኽ ይኹን። ኣዝዩ ግኑን፣ ኣዝዩ ዓቢ፣ ኣዝዩ ስልጡን ዝኾነ እግዚኣብሔር። እስኪ ነዚ እግዚኣብሔር ብጣቕዒት፣ ብእልልታ፣ ብዘለና ነገራት ክብሪ እስኪ ነምጽእ። ሃሌሉያ፣ ይግብኦ ስለ ዝኾነ ንእግዚኣብሔር ክብሪ ክወስድ ይግብኦ እዩ። ኣምልኾ ክወስድ ይግብኦ እዩ። ስግደት ክወስድ ዝግብኦ ኣምላኽ እዩ። ሃሌሉያ፣ ክብሪ ኩሉ ንኣምላኽና ይኹን። ኢየሱስ ንዘላለም ጎይታ እዩ። እስኪ ክንጽሊ ኢና ድማ፣ እግዚኣብሔር ይመስገን። ከምቲ ኩሉ ግዜ ንገብሮ ስለ ምድርናን ህዝብናን ድማ ክንጽሊ ኢና። እግዚኣብሔር ስለ ኤርትራ ደሓን ክኸውን ኣብ ምድርና፣ ሰላም ክኸውን ኣብ ምድርና፣ ህዝባ ብሰላም ዓሪፎም ምእንታን ክነብሩ እስኪ ክንጽሊ ኢና። እግዚኣብሔር ንህዝብና፣ ንህዝብናን ንምድርናን እግዚኣብሔር በኢየሱስ ክርስቶስ ስም ናትካ ነገር ይብዛሕ። ሰላም ንእውጅ ኣለና እስኪ ንበል። በረኸት ንእውጅ ኣለና እግዚኣብሔር። ውግእን ወረ ውግእን ካብ ምድርና ይተኣለ የልግስ ንብል ኣለና እግዚኣብሔር። ናይ ሰብ ደም ከፍስስ ዝመጽእ ኩሉ ኣጋንንታዊ ሓሳባትን ምኽርን በኢየሱስ ክርስቶስ ስም ነፍርሶ ኣለና እግዚኣብሔር። ዝፍረስ ካብታ ምድሪ፣ ይፍረስ ካብታ ምድሪ። ኤርትራ ሰላም ትኹን ንብል ኣለና። ከባቢና ሰላም ይኹኑ ንብል ኣለና እግዚኣብሔር። ሰላምካ ይብዛሕ ኣብ ምድርና ንብል ኣለና። እግዚኣብሔር ንህዝብና ድማ ንስኻ ክትባርኾ እግዚኣብሔር በኢየሱስ ክርስቶስ ስም ኣዒንቲ ኩሉ ናባኻ ምእንታን ክጥምት እግዚኣብሔር በኢየሱስ ክርስቶስ ስም ናትካ ናይ ወንጌል ሰላም ኣብታ ምድሪ እግዚኣብሔር ክዓዝዝን ክበዝሕን ንጽሊ ኣለና እግዚኣብሔር። ንኹሉ ጽቡቕ ዝገብር ናትካ መንፈስን ናትካ ቃልን እሞ እግዚኣብሔር ኣብታ ምድሪ ብሓይሊ ናትካ ነገር ይዕዘዝ ንብል ኣለና ጎይታ። እግዚኣብሔር ኣምላኽና ምድርና ከምቲ ብዝተፈላለዩ መልእኽትታትን ትንቢታትን ዝመጽእ እግዚኣብሔር ከምኡ ኣብ ምድርና ይኹን ንብል ኣለና። ናይ ወንጌል ምድሪ ትኹን ንብል ኣለና እግዚኣብሔር። ህዝባ ንዓኻ ዝሰምዕ ይኹን። እዝኑ በኢየሱስ ክርስቶስ ስም ይከፈት። ልቡ በኢየሱስ ክርስቶስ ስም ናባኻ ድንን ይበል ንብል ኣለና ጎይታ። ንምድርና ዘለካ ሓሳብ ጽቡቕ እዩ እሞ እግዚኣብሔር ነመስግነካ ኣለና። ክብሪ ኩሉ ንዓኻ ይኹን እግዚኣብሔር ብሽም ኢየሱስ ኣሜን። እስኪ ንእግዚኣብሔር ብጣቕዒት ብእልልታ ብዘለና ኩሉ ነገር ኣምልኾ ስግደት ኩሉ ንእግዚኣብሔር ይግብኦ እዩ። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ከመይ ሓዲርኩም? ኩሉ ሰላም ድዩ? እስኪ ንመዘምራን እግዚኣብሔር ይባርኩም በልዎም። እግዚኣብሔር ይባርኩም በኢየሱስ ክርስቶስ ስም። እናዘመርኩም ንበሩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክብሪ ኩሉ ንእግዚኣብሔር ይኹን። ከመይ ሓዲርኩም? ኩሉ ሰላም ድዩ? ንመጀመርያ ግዜ ናብ ጴንኤል ቤተ ክርስቲያን ዝመጸ ጋሻ እንድሕር ኣሊና ሰላም ክንብሎ ክንላለዮ እዚ ልማድ ኣለና እሞ ጋሻ ዝኾነ እንድሕር ኣልዩ ጋሻ ንመጀመርያ ግዜ ዝመጸ እግዚኣብሔር ይመስገን። ኢየሱስ ጎይታ እዩ። ጋሻ ኣይርእን ዘለኹን። ክብሪ ኩሉ ንኣምላኽና ይኹን። እግዚኣብሔር ይመስገን። ሃዋርያ ጳውሎስ ንሰብ ንተሰሎንቄ ክጽሕፍ ከሎ ከምዚ ኢሉ፣ ክብሪ ንኣምላኽ ይኹን። ከይተነቓነቅኩምን ከይሰንበድኩምን ምእንታን ክትነብሩ ኢሉሲ እንታይ ኢልዎም መሲልኩም? ክብሪ ንኣምላኽ ይኹን። ኢየሱስ ጎይታ እዩ። ግናኸ ኢልዎም፣ ኣቱም ኣሕዋት፣ ደጊም ኣቱም ኣሕዋትና ጸኒዕኩም ቁሙ እሞ ነቲ ብቓል ወይስ ብደብዳቤታትና ተማሃርኩሞ ትምህርትታት ሓዝዎ ኢሉ። ድሕሪኡ እንታይ ኢሉ? ግናኸ ጎይታና ኢየሱስ ክርስቶስ ባዕሉን እቲ ዘፍቀረናን ብጸጋ ናይ ዘላለም ምጽንናዕ ጽቡቕ ተስፋን ዝሃበና እግዚኣብሔር ኣምላኽና ብሰናይ ግብርን ቃልን ዘበለ ልብኹም የጸናንዕን የበርትዕን ኢሉ። ክብሪ ንኣምላኽ ይኹን። ብሰናይ ግብሪ ዘበለ ንልብኹም የጸናንዕን የበርትዕን ኢሉ። ክብሪ ንኣምላኽ ይኹን። እቲ ኣብ ጥቓኹም ዘሎ እግዚኣብሔር ኣምላኽና ብሰናይ ዘበለ ግብርን ቃልን ዘበለ ንልብኻ የጸናንዖ እስኪ በልዎ። ፕሬዝ ጋድ። ኢየሱስ ጎይታ እዩ። የጸናንዕካ፣ የጸናንዕካ እግዚኣብሔር። ብሰናይ ግብርን ቃልን ዘበለ ልብኹም የጸናንዕ እግዚኣብሔር። ክብሪ ኩሉ ንኢየሱስ ይኹን። ኢየሱስ ጎይታ እዩ። ስለዚ እቲ ዘሎ ፕሮግራማት ንሓዲስ ሰብ ይርኢ ስለ ዘየለኹ ከም ዘሎ ክብሪ ንኣምላኽ ይኹን። እታ ናይ ቀዳም ግና እታ ሰዓት 5 ትጅምር ዝነበረት 4 እዩ። ምኽንያቱ እንታይ እዩ? 4 ጀሚርና 7 ምስ ወዳእና፣ ድሕሪ ካብ 7 ስጋብ 9 ድማ ኣክቲቪቲ ናይ ስፖርት ኣለና ኩሉ ግዜ ቀዳም ንደቅና ንዓና ንኹላትና ማለት እዩ። ስለዚ በዚ ጸሎት ኣሎ፣ በዚ ድማ ምዝንጋዓትን ስፖርት ኣክቲቪቲን ኣሎ እሞ ኩላትና ክትመጹ የተባብዕ ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። ሕጂ ቀጺልና ኣሸር ናብዚ ክጽውዖም እየ፣ ስለ ሞባእን ዕሽርን ክጽልዮም። ክብሪ ንኣምላኽ ይኹን። ኢየሱስ ንዘላለም ጎይታ እዩ። ቅዱስ ዘለዓለማውን ህያውን ዝኾንካ ጎይታናን መድሓኒናን ኣቦ፣ ተመስገን፣ ነመስግነካ ኣለና። ሰማይ ዝፋንካ፣ ምድሪ መርገጺ እግርኻ ዝኾነ ናይ ዘለዓለም ህይወት ቃል ዘለካ ኣቦ፣ ተመስገን። የሕዋት ሓቢሮም ክነብሩ ክንደይ ሰናይን ጥዑምን እዩ ከም ዝብል ቃልካ፣ ሓቢርና ንዓኻ ክነገልግል ስለ ዝገበርካና ነመስግነካ። ኣቦይ፣ ንመስርሒ ቤትካ ክውዕል ሒዝናዮ ዝመጻና ኸኣ ንመስርሒ ቤትካ ክውዕል ባሪኽካን ቀዲስካን ስለ ትህበና ነመስግነካ። ብስም የሱስ፣ ኣሜን። ቅዱስ እዩ እግዚኣብሔር፣ ንኣይ ግብርታትካ ኣብ ህይወተይ ኩሉ ታምራት እዩ ስራሕካ። ኣብ ውሽጠይ ዝምለስ ውዳሴ ንኣኻ። ተመስገን፣ ተመስገን፣ ተመስገን ለካ። እንታይ ክብል ምስጋና ንጎይታይ ክህብ? እንታይ ክብል ተመስገን ክብል? እንታይ ክብል ምስጋና ንጎይታይ ክህብ? እንታይ ክብል ተመስገን ክብል? ኢየሱስ ጎይታ እዩ። እስከ ንጸሊ፣ እግዚኣብሔር ብቃሉ ክዛረበና ሕጂ። ሃሌሉያ። ክብሪ ንጎይታ ይኹን። ዘማሪ ክዛረብ ከሎ እንታይ ኢሉ ኣብ መዝሙር 103? ነፍሰይ ንእግዚኣብሔር ባረኺ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባረኽ ኢሉ። ሃሌሉያ። እንታይ ኢሉ ድማ ሽዑ? ንሱ ንሕማምኪ ዝፍውስ፣ ንኹሉ ኣበሳኺ ዝሓድገልኪ፣ ሃሌሉያ፣ ንነፍስኺ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድሌትኪ ብጽቡቕ ነገር ዘጽግብ፣ ንእስነትኪ ድማ ከም ንስሪ ይሕደስ። ሃሌሉያ። እዚ ኣምላኽ እዚ ኣምላኸይ እዩ። እዚ ኣምላኽ እዚ ኣምላኽና እዩ። እዚ ኣምላኽ እዚ ኣምላኽና እዩ። እስከ ነዚ ጎይታ እዚ ባረኽዎ። ሃሌሉያ። ነዚ ከምዚ ዝበለ ህያውነት፣ ምሕረት፣ ለውሃት ዘርኣየና እግዚኣብሔር ስሙ ይኽበር። እስከ ባረኽዎ ሓንሳእ ንእግዚኣብሔር ብቓላትኩም። ተባረኽ እግዚኣብሔር፣ ተባረኽ እግዚኣብሔር። ክሳዕ ኣብዚ ዝጸርካኒ እግዚኣብሔር ተባረኽ። ክሳዕ ኣብዚ ዝተሸከምካኒ እግዚኣብሔር ተባረኽ። ለውሃትካ ዘርኣኻኒ እግዚኣብሔር ተባረኽ። ኣይ ብሓይለይ፣ ኣይ ብኽእለተይ፣ ንስኻ ስለ ዝረዳእኻኒ ኢኻ፣ በረኸትካ ስለ ዘውሓስካለይ ኢኻ እንሆ ኣብዚ ዘለኹ በልዎ። ኢየሱስ ጎይታ እዩ። ሃሌሉያ። እግዚኣብሔር፣ ሕጂ ድማ ደጊምካ ብቓልካ ክትዛረበና ንጽሊ ኣለና። እግዚኣብሔር፣ ህያው ስለ ዝኾንካ ተመስገን። ህያው ዝኾነ ቃልካ ድማ ነዚ ጉባኤ እዚ ስለ ዘለካ ተመስገን። ዘሳግር ቃል ስለ ዘለካ ተመስገን። ብመንፈስካ ንቓልካ ኣብ ነፍሲ ወከፍ ሰብ እግዚኣብሔር ንቓልካ ክትሓትም ንጽሊ ኣለና። ምግላጽ ቃልካ ክኸውን ንጽሊ ኣለና። ምግላጽ ቃልካ የብርህ፣ ንገርህታት ድማ ኣእምሮ ይህብ ተባሂሉ ተጻሒፉ ኣሎ። እግዚኣብሔር ምውሳኽ ናይ ኣእምሮ ይኹነልና። ምግላጽ ቃልካ እንሆ ብርሃን ከም ዝተባህለ ብርሃንካ ኣብ ጉባኤና ይኹን። ብሽም የሱስ ክርስቶስ እግዚኣብሔር ንነፍሲ ወከፍና ብናይ ቃልካ በረኸት ክትባርኸና በዚ ሰዓት ንጽሊ። ክብሪ ኩሉ ንዓኻ ይኹን። ኣሜን። ኢየሱስ ጎይታ እዩ። ሰላም ንዓኹም ይኹን። ሰላም ንዓኹም ይኹን። ሻሎም ናይ እግዚኣብሔር ንዓኹም ይኹን። ከመይ ቀኒኹም? ኢየሱስ ጎይታ እዩ። እግዚኣብሔር ስሙ ይኽበር። ኣሜን። ኩልኹም ተንጸባረቑ ኣለኹም፣ ሻይን ትገብሩ ኣለኹም። ኢየሱስ ጎይታ እዩ። ናይ እግዚኣብሔር ጸጋ እዩ። ነቲ ጎንኹም ዘሎ ናይ እግዚኣብሔር ጸጋ እዩ በሎ። ኣሜን ዶ ክሰምዕ? ኢየሱስ ጎይታ እዩ። ብርሃን እግዚኣብሔር ክበዝሓልካ ከሎ፣ ነገራት ዋላ ይጸልምት፣ እስኻ ግን እንዳበራሕካ ኢኻ ትኸይድ። ኣሜን። ኢየሱስ ክርስቶስ ጎይታ እዩ። ሓደ ቃል ኣሎ ብጣዕሚ ዝባረኸኒ፣ እንታይ ይብልሲ፣ ኣየ ኣብ ምድሪ ህያዋንሲ ናይ እግዚኣብሔር ህያውነት እንተዘይርኢ እንተዝብልሲ ኢሉ። ሽዑ ትሕት ኢሉ፣ ሽዑ እንታይ ኢሉ? ኣብ መዝሙር 127 ከምዚ ኢሉ፣ ሽዑ ብእግዚኣብሔር ተሰፎ፣ በርትዕ፣ ልብኻ ድማ ቀጥ ይበል፣ ኣጆኻ። እስከ ኣብ ጎንኹም ዘሎ ኣጆኻ ተስፋ ኣሎ በልዎ። ኣጆኻ ገና ክትጎይ ኢኻ በልዎ። ኣጆኻ ገና ክትቅጽል ኢኻ በልዎ። ኣጆኻ ገና ክተብርህ ኢኻ በልዎ። ኢየሱስ ክርስቶስ ጎይታ እዩ። ኣሜን ዶ ክሰምዕ? ምኽንያቱ ህያውነት ናይ እግዚኣብሔር ዝኣምን ሰብ ኩሉ ሳዕ ካብ ሰዓርቲ እንዳበለጸ እዩ ዝኸይድ። ኣሜን። ማለት ኣዋጅ ዋላ እንተሎሲ፣ ማለት እዚ እግዚኣብሔር ዝብለካ ቃልሲ ልዕል እዩ ዘውጻካ። ኢየሱስ ክርስቶስ ጎይታ እዩ። ነገራት ከም ዝብሉና ዘይኮነሲ፣ እቲ እግዚኣብሔር ከም ዝብለና ስለ ንኣምን፣ ኩሉ ሳዕ ድማ ቃል እግዚኣብሔር ኢና ንእውጅ። ኣሜን። ክብሪ ንስሙ ይኹን። ኢየሱስ ክርስቶስ ጎይታ እዩ። እንታይ ይመስለኩም ንጴጥሮስ ኣብ ቤት ማእሰርቲ በጥ ኣቢልዎ? እንታይ ይመስለኩም? እቲ ቃል ተስፋ እኮ እዩ። ኣሜን። ምንም እኮ የለን እኮ ዝረአ፣ ግን እቲ ቤት ማእሰርቲ ንዑ ፋይቭ ስታር ኮይኑ ኣሎ። ኣሜን ዶ ክሰምዕ? ማለት ኣብ ቃል እግዚኣብሔር ኢና ነዕርፍ። ዕረፍትና ቃል እግዚኣብሔር እዩ። ኣሜን። ኣብ ብሉይ ኪዳን ድማ ዳንኤል ቃል እግዚኣብሔር ሒዙ በጥ። ክብሪ ንጎይታ ይኹን። ዋላ ኣናብስቲ ዙርያና ሃሉ፣ ነገራት ይገምጠል፣ ቃል እግዚኣብሔር ህያው እዩ። እስከ ቃል እግዚኣብሔር ህያው በሉ። ቃሉ ብህይወተይ ይሰርሕ ይበሉ። ቃሉ ገና ከሳግረኒ ይበሉ። ኢየሱስ ክርስቶስ ጎይታ እዩ። ስለዚ ኣሕዋተይ ተስፋ ኣሎ ገና፣ ክብሪ ኣሎ ገና፣ ጸጋ ኣሎ ገና። ኣሜን። ክብሪ ንጎይታ ይኹን። ኣብ ንግሆ ጽቡቕ ግዜ ነይርና፣ እግዚኣብሔር ረዲእና። ሕጂ ድማ ክንቅጽል ኢና። ኣሜን። መጽሓፍ ቅዱስ ኩላህና ዘለና ኣብ ገላትያ ምዕራፍ 5:25 ዘሎ ጥቕሲ ኩላህና ከነውጽእ ኢና። እሱ ድማ እቲ ናይ ዓመት ጥቕስና እዩ። ካብኡ ክጅምር ደስ ይብለኒ። ኩላህና ገላትያ ምዕራፍ 5:25። እቲ ብሩኽ መጽሓፍ ቅዱስና ከምዚ ይብል፣ "ህይወት ብመንፈስ እንተ ኣልያትናስ ብመንፈስ ከኣ ንመላለስ፣ ንሓድሕድና ብምትሕርራቕን ብምቅንናእንሲ ውዳሴ ከንቱ ኣይንድለ" ኢሉ። ስለዚ ካብዚ ቃል እዚ ንሪኦ ሰለስተ ነገራት ርኢና ንግሆ፣ ንዑ ድማ ክንቅጽሎ ኢና ማለት እዩ። እንታይ እዩ ዝብለና ኣብዚ ቃል እዚ? ህይወት ብመንፈስ እንተልያትናስ ብመንፈስ ድማ ንመላለስ። ሕጂ ካብዚ ቃል እዚ ንሪኦ ነገር እንታይ ይመስለኩም? ማለት ባክግራውንድ ናይቲ መጽሓፍ ገላትያ ብዙሕ ግዜ ስለ ዝረእናዮ ናብኡ ኣይምለስን እየ። ግን ከም ዘላታ ካብዛ ቃል እዚኣ ሰለስተ ነገር ክንርኢ ንኽእል ማለት እዩ። እቲ ቀዳማይ ኣብዚ ቃል እዚ ንሪኦ ነገር እንታይ እዩ? ህይወት ዝብል እዩ። ክጅምር ከሎ ህይወት ኢሉ ጀሚርዎ ኣሎ። ስለዚ ብዛዕባ ህይወት ይዛረብ ኣሎ ማለት እዩ። እቲ ካልኣይ ድማ መንፈስ ዝብለና፣ ብመንፈስ ስለ ዝብለና፣ እታ ካልኣይቲ ድማ መንፈስ ዝብል ቃል ኣብዚ ንረኽቦ ማለት እዩ። እቲ ሳልሳይ ከኣ ንመላለስ ዝብለና ማለት እዩ። ስለዚ ሰለስተ ነገራት ካብዚ ክነውፅእ ወይ ድማ ንኽእል ኢና ወይ ድማ ክንርኢ ኢና። እቲ ቀዳማይ እንታይ እዩ? ህይወት ዝብል እዩ። እቲ ካልኣይ ድማ ብመንፈስ ዝብል እዩ። እቲ ሳልሳይ ድማ ንመላለስ ዝብል እዩ። ስለዚ እዞም ሰለስተ ነገራት እዚኣቶም ኣብዛ ጥቕሲ እዚኣ ንረኽቦም ማለት እዩ። ኣብዛ ሓንቲ ጥቕሲ ነዚኦም ድማ ብትንትን ኣቢልና ክንሪኦ ኢና ማለት እዩ። ከምቲ እግዚኣብሔር ዝረድኣና ሽሙ ይባረኽ። ኣሜን ዶ ክሰምዕ ኣለና ዶ? ኢየሱስ ጎይታ እዩ። ሕጂ መጽሓፍ ቅዱስ ብዛዕባ ህይወት ብመንፈስ እንተልያትና ክብል ከሎ፣ እንድሕር ኣጥቢቕና ነዚ ቃል እዚ እንድሕር ጽቡቕ ጌርና ርኢናዮ ወይ መርሚርናዮ፣ ህይወት ብመንፈስ ኣላትና ዝብል እዩ ዘስምዕ። ማለት ሲ ነቶም ኣመንቲ ስለ ዝኾኑ ማለት እዩ። ሕጂ ህይወት ኣላትና ማለት እዩ። ህይወት ኣላትና ብመን እንድሕር ኢልና ተሓቲትና ድማ ብመንፈስ። ብምንታይ? ብመንፈስ። ስለዚ እዚ ሕጂ ዘለና ህይወት ወይ ድማ እቲ ናህና ጅማሬ ናይ ክርስትና ብመንፈስ ከም ዝኾነን እቲ ጅማሬኡ ድማ ናይ እግዚኣብሔር ህይወት ብምሃብ ከም ዝተጀመረ እዩ ዘረድኣና ዘሎ ማለት እዩ። ስለዚ እታ ቀዳመይቲ ክንሪኣ ዝግብኣና ወይ ድማ ክንፈልጦ ዝግብኣና ኣብዚ ሓሳብ እዚ ህይወት ብመንፈስ ኣለና። እዚኣ እታ ቀዳመይቲ ነጥቢ፣ ህይወት ብመንፈስ ኣለና። ሕጂ ካብ መንፈስ ዝኾነ ህይወት እንታይ ዓይነት ህይወት እዩ ኢልና ንሓስብ ድማ ፍሉጥ ነገር እዩ። ምኽንያቱ ካብ መንፈስ ኣምላኽ ዝወጽእ ህይወት መንፈሳዊ ህይወት እዩ፣ ወይ ድማ ካብ ኣምላኽ ዝኾነ ህይወት እዩ፣ ወይ ድማ ሰማያዊ ዝኾነ ህይወት እዩ። ሕጂ እግዚኣብሄርሲ ብመንፈሱ ንዓይን ንዓኻትኩምን ዝሃበና ህይወትሲ ምድራዊ ህይወት፣ ተራ ህይወት፣ ዝጠፍእ ህይወት ኣይኮነን። እንድሕር ብብዙሕ ግዜ እንድሕር ኣስተውዒልኩም፣ ንሕና መጽሓፍ ቅዱስ ዋላ ክትርጉሞ ከሎ ብዙሕ ግዜ እንታይ እንዳበለ እዩ ነዚ ህይወት ዝተርጉሞ? ናይ ዘለኣለም ህይወት። ናይ ዘለኣለም እንታይ? እስከ ምሳይ ተዛረቡ። ናይ ዘለኣለም፣ ናይ ዘለኣለም። ብኻልእ ኣበሃህላ መግለጺ ስለ ዝሰኣኑሉ፣ ማለት ኪንኡ ክኸዱ እውን ስለ ዘይከኣሉ፣ ነቲ ህይወት እቲ ናይ ዘለኣለም ህይወት እንዳበሉ ተርጊሞምልና። ስለዚ እዚ ህይወት እዚ ዘይቋረጽ ህይወት እዩ። እዚ ህይወት እዚ ዘይጠፍእ ህይወት እዩ። እዚ ዘለኩም ህይወት እየ ዝነግረኩም ዘለኹ። ኣሜን ዶ ክሰምዕ? እቲ ባይ ዘሎ ህይወት በሉ። ዘይጠፍእ ህይወት እዩ። ዘይበርስ ህይወት እዩ። ዘለኣለማዊ ህይወት እዩ። ሕጂ ትፈልጡ ኣለኹም፣ እግዚኣብሄርሲ ምሳይን ምሳኻትኩምን ሕብረት ክገብር ምስ ደለየሲ፣ ናይ ኣምላኽን ናይ ባርያን ምዃን ጥራይ ስለ ዘይኣኸሎሲ፣ ካብኡ ሓሊፉስ እግዚኣብሄር ምስኡ ሕብረት ክገብር ስለ ዝደለየ፣ ናይ ኣቦን ናይ ውልድነትን ስልጣን ምእንቲ ክህበና፣ እቲ እንኮ ህይወቱ ማቒሉና። ኣሜን። ሕጂ እግዚኣብሔር ምሳና ዘለዎ ሕብረትሲ ብናይ ህይወት ኮኔክሽን እዩ። ብናይ ስርዓት ኮኔክሽን ኣይኮነን። ብናይ ልምዲ ኮኔክሽን ኣይኮነን። ብናይ ነገራት ኮኔክሽን ኣይኮነን። ናይ ህይወት ኮኔክሽን እዩ። ኣሜን ዶ ክሰምዕ? ሕጂ ኣብ ናቹራል ሰብ DNA ይምርመር ምሽ? ሕጂ ኣቦኻ ድዩ፣ ኣቦኻን ይፍለጥ። ንምንታይ? DNA ናይ ኣቦኻ ወይ ድማ ናይ ስድራ ቤትካ ኣባኻ ስለ ዘሎ እዩ። ኣቱም ኣሕዋተይ፣ እቲ ናይ እግዚኣብሔር DNA ድማ ናይ ዘለኣለም ህይወት ይበሃል። ኣሜን ዶ ክሰምዕ? ተተመርሚርካ ውሽጥኻ ናይ ብሓቂ ጎይታ ተተቐቢልካ፣ ህይወት ኣምላኽ እዩ ዝርከብ ኣባኻ። እስከ ናይ እግዚኣብሔር ህይወት ኣባይ ኣሎ በሉ። ህይወት ኣባይ ኣላ በሉ። ኢየሱስ ክርስቶስ ጎይታ እዩ። ስለዚ ናተይ ናትኩምን ናይ ክርስትናና ጅማሬ ማለት እዩ። ካብቲ ኣብ ብሉይ ኪዳን ከም ፍጻሜ ናቶም ኢሎም ሃረር ኢልዎም ዝጥምትዎ ዝነበሩ ህይወት ካብኡ ኾይልልና። ኣረ ኣሜን ዶ ክሰምዕ? ናህና ህይወት ዝጅምርሲ ካብቲ ናይ እግዚኣብሔር ህይወት እዩ። ኢየሱስ ጎይታ እዩ። ቃል እግዚኣብሔር ከእትወኩም ኣብ ቀዳማይ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ ምዕራፍ 1 ካብ ቁጽሪ 1 ክሳዕ 4 ከምዚ ዝብል ቃል ኣሎ። ህይወት ኣምላኽ ምሳና እዩ፣ ህይወት ኣምላኽ ኣባና እዩ፣ ህይወት ኣምላኽ ድማ ናህና እዩ። ኢየሱስ ጎይታ እዩ። ቀዳማይ መልእኽቲ ዮሃንስ ምዕራፍ 1 ካብ ቁጽሪ 1 ክሳዕ 4። ኦኬ፣ እንታይ ይብለና እቲ ቃል? እቲ ካብ መጀመርታ ዝነበረ፣ ንሕና ኸኣ ዝሰማዕናዮ፣ እቲ በዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት፣ ኣሜን ዶ ክሰምዕ? እዛ ህይወት እዚኣስ ምስ መን ነይራ? ምስ ኣቦ ነይራ። ማለትሲ ናቹራል ተፈጥሯዊ ህይወት ወይ ምድራዊ ህይወት ኣይኮነን። ብቕድሙ ዝነበረ ህይወት እዩ። መጀመርታ ኸኣ ዘይነበሮ ህይወት እዩ። ምስ እግዚኣብሔር ዝነበረ ህይወት እዩ። ሕጂ ረዩ፣ ስምዑ፣ እታ ዝተገልጸት ህይወት እዩ ዝነግረና ዘሎ። ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረአናዮን ዝሰማዕናዮን ንዓኻትኩም ንነግሮ ኣሎና። ሕጂ ሕሰቡ፣ ዮሃንስ ምሳና ሕብረት እዩ ዝብሎም፣ ምሽ ሓቀይ ዘሎ ኣብዚ ቃል እዚ? ምሳና ሕብረት ምእንቲ ክህልወኩም ኢሉ እዩ ዝዕድሞም ዘሎ። ናበይ? ናብቲ ናቶም ሕብረት። ግን እቲ ናትና ሕብረት ግን ኣባና ዝድረት ሕብረት ጥራይ ኣይኮነን። እቲ ሕብረት እቲ ድማ ይብሎም ኣሎ። ሕጂ ይገልጸሎም ኣሎ። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። ሕጂ እትርእዩ ኣለኹም፣ እግዚኣብሔር ናብኡ ከቕርበና ዝደልየሉ ቀንዲ ምኽንያት ወይ ድማ ህይወት ብመንፈስ ዝተዋህብናሉ ምኽንያት እንታይ እዩ እንድሕር ተልና፣ ምስ ኣቦን ወድን ሕብረት ምእንቲ ክህልወና እዩ። ኣሜን ዶ ክሰምዕ? ምኽንያቱ እግዚኣብሔር በቃ ናይ ውሽጢ ዝኾነ ብመንፈስ ዝኾነ ማለት ፍጹም ክፈላለ ዘይክእል ስድራ ቤታዊ ዝኾነ ሕብረት ምሳና ክገብር ስለ ዝደልየ ህይወቱ ማቒልና። ስለዚ እግዚኣብሔር ሎሚ ምሳይን ምሳኻትኩምን ዘለዎ ሕብረት ናይ ህይወት ሕብረት እዩ። ኣሜን ዶ ክሰምዕ? እግዚኣብሔር ህይወቱ ሂብኒ እዩ እስከ በሉ። ህይወቱ ዝሃበኒ ድማ በሉ፣ ምስኡ ሕብረት ክህልወኒ እዩ። ኣምላኽ ይመስገን። ምኽንያቱ እንድሕር ርኢኹሞ ሲ ሓጎስና ሙሉእ ምእንቲ ክኸውን ሲ ንጽሕፈልኩም ኣለና እኮ እዩ ዝብል ዘሎ። ብኻልእ ኣበሃህላ እዚ ነገር እዚ ኣብ ደቀ መዛሙርቲ ወይ ድማ ኣብ ዮሃንስ በቃ እቲ ዝዓበየ ምግላጽ እዩ። ትኽክል ኢኻ ማለተይ ሲ እቲ ልዑል ኣምላኽ፣ እቲ ልዑል እግዚኣብሔር ሲ ንሰብ ክሳዕ ክንድዚ ካብ ሓመድ ኣልዒሉ፣ ካብ ውድቀት ኣልዒሉ ሲ ናይ እግዚኣብሔር ናቱ ህይወት ተማቓሊ ገይሩስ ምስኡ ሕብረት ዘለዎ ፍጡር ክገብረካ ሲ፣ ኣረ ካብ ዝዓቢ መጎስ እንታይ ኣሎ? እዚ እኮ እቲ ዝዓበየ ዕድል እኮ እዩ። ብምንም ዘይርከብ ዕድል። ኢየሱስ ክርስቶስ ጎይታ እዩ። ንዘለኣለም ኣመስጊንና ዘሚርና ዘይንጸግቦ ዕድል። ምስ እግዚኣብሔር ሎሚ ዘለኒ ሕብረት ሲ ብናይ ህይወት ሕብረት፣ ብናይ ህይወት ርክብ እዩ እምበር ብልምዲ ወይ ብስርዓት ወይ ብእንታይ ሽሙ ኣይኮነን፣ ብነገራት ኣይኮነን። በቃ ስኢልና እግዚኣብሔር ንዑ ድሒንኩም ጥራይ ስለ ዝበለና ዘይኮነ ሲ ሊትራሊ ሲ እቲ ናቱ ህይወት ብክርስቶስ የሱስ ናባይን ናባኻትኩምን ሲ ኣቐሚጡ ኣሎ። ስለዚ ድማ ኩላኻትኩም ንስኻትኩም እንታይ ኢኹም ብለና? ሓደ ኢኹም። ምኽንያቱ ኣባኻ ዘሎ ህይወት ኣምላኽ እዩ፣ ኣብኣ ዘሎ ህይወት ኣምላኽ እዩ፣ ኣባይ ዘሎ ህይወት ኣምላኽ እዩ፣ ኣብኡ ዘሎ ህይወት ኣምላኽ እዩ። ኩላህና ድማ ብክርስቶስ ሓንቲ ህይወት ኣላትና። ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ሕጂ ዕረዩ፣ ሕጂ ብዛዕባ እዛ ህይወት እዚኣ ከም ዝተቐበልናያ ዝዛረበልና ሓሳብ ኣብቲ መልእኽቲ እቲ ክነግረና ከሎ ኣብ ምዕራፍ 5፣ ኣብኡ ኣብቲ መጽሓፍ እቲ ኣብ ምዕራፍ 5 ቁጽሪ 9 ጀሚሩ ከምዚ ይብለና። መልእኽቲ ዮሃንስ ቀዳማይ፣ መልእኽቲ ዮሃንስ ምዕራፍ 5 ካብ 9 ክሳዕ 13 ዘሎ ሓሳብ ይዛረብ ማለት እዩ። ሕጂ ክንሪኦ ኢና። ኣብቲ ከመይ ብዛዕባ እታ ህይወት እቲኣ መግለጺ ሂብና፣ ኣብዚ ኸኣ እዚ ህይወት እዚ ድማ ናባና ከመይ ከም ዝሓለፈ ድማ ይነግረና ኣሎ ማለት እዩ። ሕጂ ረዩ ካብ ቁጽሪ 9፣ እቲ ብዛዕባ ወዱ ዝመስከሮ ምስክር፣ እዚ እቲ ምስክር ኣምላኽ እዩ እሞ፣ ምስክር ሰብ እንቕበል እንተኾይንናስ፣ ምስክር ኣምላኽ ካብኡ ይበልጽ እዩ። ብወዲ ኣምላኽ ዝኣምን እቲ ምስክር ኣብ ውሽጡ ኣለዎ። እቲ ንኣምላኽ ዘይኣምን፣ ነቲ ኣምላኽ ብዛዕባ ወዱ ዝመስከሮ ምስክር ስለ ዘይኣመኖ፣ ንኡ ሓሳዊ ገይርዎ ኣሎ። ኣምላኽ ናይ ዘለኣለም ህይወት ከም ዝሃበና፣ ሕጂ ረይ፣ ኣምላኽ እንታይ ከም ዝሃበና? ሕጂ እታ ህይወት እቲኣ ኣይነይቲ ህይወት እያ? ሕጂ ኣብ ክላስሩም ኢና ዘለና፣ ክትምልሱለይ ኣለኩም። እታ ህይወት እቲኣ ኣበያ ዘላ ዝነበረት እያ? ምስ ኣቦ ዝነበረት ህይወት ሲ ይብለና ኣሎ። ሕጂ ኣብዚ ምዕራፍ 5 መጺኡስ፣ እዚ ህይወት እዚ ድማ ንሕና ከም ዘላትና ድማ ይነግረና። ኣሜን። ሕጂ ረዩ፣ ኣምላኽ ናይ ዘለኣለም ህይወት ከም ዝሃበና፣ ከም ዝህበና ኣይኮነን። እንታይ ደኣ? ኦረዲ ሂብና እዩ። እቲ ምስክር እዚ እሞ፣ እዛ ህይወት እዚኣ ኣብ ወዱ ኣላ። እቲ ወዲ ዘለዎ ህይወት፣ ወዲ ኣምላኽ ዘይብሉ ድማ ህይወት። ሕጂ ንስኻትኩም ኢልና ሽዑ፣ ንዓና ማለት እዩ፣ ንኹላህና ማለት እዩ። ብስም ወዲ ኣምላኽ እትኣምኑ ዘለኹም ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ ኢለ እዚ። ሕጂ ብዙሕ ግዜ ደጋጊመ ይብለኩም እየ። እንድሕሪ እቲ ህይወት ኣብኦም ከም ዘሎስ ንምንታይ ዘይፈልጥዎ? ምሽ ሕቶ እዩ። ማለተይስ እቲ ህይወት ኣምላኽ ኣባኻ እንድሕር ተሎ ከምኣ እንድያ ትብል ከም ዘላትኩም። ሕጂ ኦረዲ ኣሚኖም ናይ ዘለኣለም ህይወት ምሽ ተቐቢሎም ኣለዉ። ህይወት ኣምላኽ ተቐቢሎም ምሽ ኣለዉ። ሕጂ እንታይ ይብለና? ግን ከም ዘለኩም ምእንቲ ክትፈልጡ እዚ ንምንታይ ጽሒፍዎ? ንምንታይ? እንታይ ክፈልጡ? ሕጂ ትርድኡ ኣለኹም? ሕጂ እቲ ህይወት ኣባና ከም ዘሎ ዘፍልጠናስ ቃሉ እዩ። ሰብ ኣይኮነን ዝነግረና፣ ወይ ድማ ስምዒትና ኣይኮነን ዝምስክረልና። እዚ ቃል እዚ እዩ ዝነግረና። ኣሜን ዶ ክሰምዕ? ሕጂ እዚ ቃል፣ እዚ ህይወት እዚ እንታይ ከም ዝኾነ እዩ ዘርእየና መስለኩም? መንፈሳዊ ህይወት እዩ። ብስጋ ንጭብጦ ነረስርሶ ህይወት ኣይኮነን። ኣብ ውሽጥና ዘሎ ህይወት እዩ። ብኸመይ መጺኡ? ብመንፈስ። ኣረድኣኒ፣ ከረድኣካ ኣይክእልን። ምኽንያቱ ናይ ኣምላኽ ነገር ክትርድኦ ብስጋ ኣይትኽእልን ኢኻ። ግን እቲ ህይወት ኣምላኽ ኣባይ ኣሎ፣ ኣባኻ ኣሎ፣ ኣባና ኣሎ፣ ኣብ ኩላህና ኣሎ። ኣረ ኣሜን ዶ ክሰምዕ? ሕጂ እቲ ዝገርመኩም ነገርሲ፣ ኣምላኽሲ ንኣያና ህያዋን ምግባሩ ጥራይ ዘይኮነሲ፣ እታ ምስ ኣቦ ዝነበረት ህይወት፣ ኣብ ወዱ ኸኣ ዘላ ህይወትሲ፣ ነዚ ህይወት እዚ ንዓናይን ንዓኻትኩምን ተማቐልቲ ምግባሩ እዩ። ስለዚ ድማ እዚ ህይወት እዚ እንታይ ተባሂሉ ዘሎ? ዘለዓለማዊ ህይወት። ትፈልጡ ዲኹም እታ ህይወት ኣበያ ዘላ? ኣብ መጀመርያ ኣብታ ምዕራፍ 1 ኣብ ኣቦ፣ ኣብዚኣ ምዕራፍ ከኣ ኣብ ወዱ። እስከ ኣብ ወዱ በሉ። ሕጂ ርኢኹም ዶ? ኣብቲ መጀመርያ ኣዳም ብሓጢኣቱ ስለ ዝወደቐ፣ ብምሉእ ፍጥረት ብምሉእ ድማ ወዲቑ። ሓቀይ? ካብ ህይወት ኣምላኽ ድማ እንታይ ኮይኑ ኩሉ ሰብ? እስከ ወዲቑ በሉ። ንምንታይ ወዲቑ? ብሓጢኣት ናይ ኣዳም። ሓቀይ? ሕጂ ኣብቲ ካልኣይ ኣዳም ምስ መጸ ግን እግዚኣብሔር ብቑዕ ሰብ ኣዳልዩ። ሓቀይ? እሱ ድማ ጎይታና የሱስ ክርስቶስ። ሕጂ እቲ ጎይታና የሱስ ክርስቶስ ኣመጻጽኡ ብጥበብ እግዚኣብሔር ከም ካልኣይ ኣዳም እዩ ምሽ መጺኡ። ሕጂ ከም ካልኣይ ኣዳም መጺኡ ዕዳ ናይቲ ቀዳማይ ኣዳም ስዒሩ ብምትንሳእ ንሓይሊ ሞት ስዒሩ ነቲ ስልጣን ዘለዎ ዲያብሎስ ስዒሩ ንዕኡ እንዳስተሓፈረ ብግልጺ ማለት እዩ ኩሉ ዕዳና ደምሲሱ ሓንቲ ጊፍት ሒዙ ካብ እግዚኣብሔር ናይ ዘለኣለም ህይወት እስከ በሉ። ሕጂ እዛ ናይ ዘለኣለም ህይወት ንዕኡ ጥራይ ክትኮኖ ኣይኮነን ካብ ሞት ተሲኡ። እንታይ ደኣ ንብዙሓት ውሉድ ናብ ክብሪ ምእንቲ ከእትዎምሲ ብሞቱ እንታይ ገበሮም? መሰሎም። ዝሞተልና ወይ ዝሞተልኪ ወይ ዝሞተልናሲ ነዛ ህይወት እዚኣ ንዓና ከማቕል ኢሉ እዩ። ኣሜን ዶ ክሰምዕ? ትፈልጡ ዲኹም ኣብ ክንዲ ኩሉ ሰብሲ የሱስ ክርስቶስ እንታይ ጥዒሙ? ሞት ጥዒሙ። ዕብራውያን ምዕራፍ 2 ከምኡ እዩ ዝብለና። ኣብ ክንዲ ኩላህናሲ ሞት ጥዒሙ። እቲ ሞት እኮ ዘለዓለማዊ፣ በቃ ማንም ሰብ ክሞቶ ዘይክእል እኮ እዩ። ሰብ እኮ ንሕና ሞት ክሞተልና እንተዝኽእል ነይሩ እኮ ብዙሓት እኮ ሓሊፎም እዮም ኣብ ብሉይ ኪዳን። ናይ ኩሉ ሰብ ሞት መይቱ ህይወት ክህብ ዝተኻእሎ ግን ኢየሱስ ጥራይ እዩ። ኣሜን ዶ ክሰምዕ? ስለዚ ናህና ሞት መይቱ ኢየሱስ ክርስቶስ ነታ ምስ ኣቦ ዝነበረት ህይወት ተቐቢሉ ንዓይን ንኣኻትኩምን መቒልና። ኣረ ኣሜን ዶ ክሰምዕ? ክብሪ ንጎይታ ይኹን። ስለዚ እዛ ህይወት እዚኣ ቦታ ኣበይ እዩ? ኣብ ወዱ የሱስ ክርስቶስ። ሕጂ የሱስ ክርስቶስ ድማ ንዘለኣለም ፍጹም እዩ። ንዘለኣለም ፍጹም እዩ። ኣረ ኣሜን ዶ ክሰምዕ? ሓጢኣት ክገብር ይኽእል ድዩ? ኣይክእልን እዩ። ኣብ ምድሪ ከሎ እኳ ኣይገበረ። ኢየሱስ ክርስቶስና ፍጹምን ሙሉእን ስለ ዝኾነ፣ ዋና ናይዚ ህይወት ድማ ኢየሱስ ስለ ዝኾነ፣ የሱስ ክርስቶስ ድማ ኣባና ስለ ዘሎ፣ በዛ ህይወት እዚኣ ንዘለኣለም ንኽንነብር እግዚኣብሔር ብጥበቡ ገይሩ ነታ ህይወት ኣብ ክርስቶስ ኣቐሚጥዋ። እዚ ንሕና ዘይኮንና ሕጂ እቲ ሓላፍነት ዘለና፣ እቲ ዋና ሓላፍነት ናይዛ ህይወት እዚኣ ተሰካሚ መን እዩ? ኢየሱስ ክርስቶስ እዩ። ስለዚዩ ድማ እንታይ ዝብለና? ህይወት ብምንታይ ኣላትና? ብምንታይ ኣላትና? ብመንፈስ ኢና ካብ ወዱ የሱስ ክርስቶስ ነዛ ህይወት እዚኣ ናባና ተማቐልቲ ኮይና። ኣሕዋተይ በሉ እስከ፣ ናይ ዘለኣለም ህይወት ኣብ ውሽጠይ ኣሎ። ገና ክልምልም እየ፣ ገና ክለምዕ እየ። ሓይሊ ሞት፣ ሓይሊ ሓጢኣት፣ ሓይሊ ሕማም፣ ሓይሊ መርገም እንዳረገጽኩ፣ በዚ ህይወት እዚ ክብሪ ኣምላኽ እንዳኣወጅኩ፣ ንብዙሓት ንበረኸት ክኸውን እየ። ኣሕዋተይ፣ ክብሪ ኣምላኽ ኣባኻትኩም እዩ። ህይወት ኣምላኽ ኣባኻትኩም እዩ። ናይ እግዚኣብሔር ህይወት ተማቐልቲ ኮይንኩም ኢኹም። ተራ ሰባት ኣይኮንኩምን። እዚኣ እታ መጀመርያ ክተስምሩላ ዘለኩም ነገርሲ፣ ህይወት እግዚኣብሔር ብወዱ ብየሱስ ክርስቶስ ኣቢሉ ናባይን ናባኻትኩምን ተማቐልቲ ኮይንና ኢና። እታ ቀዳመይቲ ክትፈልጥዋ ዝግብኣና፣ ዝግብኣኩም ወይ ዝግብኣኒ ወይ ዝግብኣና፣ እዛ ህይወት እዚኣ ብወዱ ብኢየሱስ ክርስቶስ ናባና ብመንፈስ እንታይ ኮይና? ተዋሂባትና እያ። ስለዚ ሎሚ ዘለኒ ህይወት ብምንታይ እዩ? ብመንፈስ እዩ። ተማቐልቲ በቲ መንፈስ ስለ ዝኾንና ማለት እዩ። ስለዚ ሕጂ ኣብዛ መልእኽቲ ገላትያ ዝብለና ዘሎ ህይወት ብመንፈስ እንድሕር ኣልያትኩምሲ ብመንፈስ ከኣ እንታይ ግበሩ? ተመላለሱ። ሕጂ ክልቲኡ ፓራለል እዩ፣ ሓደ እዩ፣ ተነጻጺሩ ዝኸይድ እዩ። ንምንታይ መስለኩም? ብመንፈስ ክንቅበሎ ከለና ነቲ ህይወት ብኸመይ ኢና ተቐቢልና እንድሕር ተልና ብእምነት ኢና ተቐቢልና። ኣሜን። ሕጂ እንታይ ዝብለና ዘሎ? ከምቲ ብእምነት ነቲ መንፈስ ተቐቢልኩም ህይወት ዝረኸብኩም ከምኡ ድማ ኣብቲ መዓልታዊ ናብራኹም ድማ ነቲ መንፈስ እቲ ኣፍቅዱሉ፣ ቦታ ሃብዎ፣ እሱ ባኻትኩም ስርሑ ክሰርሕ እዩ ዝብሎም ዘሎ። እቲ መልእኽቲ እቲ ተተሓሒዙ ስለ ዝኸይድ እዩ። ምኽንያቱ እንድሕር ኣስተውዒልኩም ንሰብ ገላትያ ከምኡ ኢሉ ዝተዛረበሎም ምኽንያት ካብቲ ናይ ጸጋ ጽድቂ ወፂኦም ናብቲ ናይ ግብሪ ጽድቂ ክምለሱ ስለ ዝፈተኑ እዩ። ሕጂ እንታይ ይብሎም ኣሎ? ኖ ጅማሬኹም ብመንፈስ እዩ፣ ናብራኹም ድማ ጅማሬኹም ብእምነት እዩ፣ ናብራኹም ድማ ጅማሬኹም ብጸጋ እዩ፣ ናብራኹም ድማ። ስለዚ እቲ ህይወት እቲ እዛ ዝተቐበልናያ ህይወት ብመንፈስ ስለ ዝኾነት እቲ ንነብሮ ህይወት ድማ ኣብዚ ምድሪ እዚ ድማ ናይ መንፈስ ህይወት እዩ። ስለዚ ብስጋ ዝከኣል ህይወት እውን እንተሓሲብካዮም ዝከኣል እውን ኣይኮነን። ምኽንያቱ እቲ ህይወት እቲ ምድራዊ ህይወት ኣይኮነን። ስለዚ እግዚኣብሔር ብመንፈሱ ነዚ ህይወት እዚ ዝሃበና ማለት እዩ ነቲ ናቱ ክብሪ ኣብዚ ምድሪ እዚ ምእንቲ ክንገልጽ እዩ። ስለዚ እዚ ናይ እግዚኣብሔር ህይወት ዝሓዘ ክብሪ፣ እዚ ናይ እግዚኣብሔር ህይወት ዝሓዘ ሓይሊ ኣብ ህይወትና ብመንፈስ ቅዱስ ኣቢሉ ዝተማቐልናዮ ግዜ መዓስ እዩ እንድሕር ተልና ንመረጋገጺ ጽቡቅ ገይሩ መረጋገጺ ምእንቲ ክኾነልና ቲቶስ ምዕራፍ 4 ምዕራፍ 3 ቁጽሪ 3 ክንከይድ ኢና። ቲቶስ ምዕራፍ 3 ቁጽሪ 4። ቲቶስ ምዕራፍ 3 ቁጽሪ 4። ህይወትኩም ይብለና መጽሓፍ ቅዱስ ኣበይ ተሰዊራ ኣላ? ኣበይ ተሰዊራ ኣላ? ኣሜን ዶ ክሰምዕ? ስለዚ ናህና ህይወት ሲ ምስ ክርስቶስ ኣብ ሰማያት ኣብ ኣምላኽ ተሰዊራ ኣላ። እስከ ህይወተይ በሉ ተሰዊራ እያ። ጸላኢ ረኽበንን እዩ። እግዚኣብሔር መለኮታዊ ህይወት ስለ ዝሃበኒ ካብ ሕጂ ንንዮ ዝነብሮ ህይወት ንኣምላኽ ዘኽብር እዩ። ህይወተይ በሉ ካብዛ ሰዓት እዚኣ እንዳበርትዐት፣ እንዳገስገሰት፣ እንዳጸሓሰት፣ እንዳለምለመት፣ እንዳሰዓረት ክትከይድ እያ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እስከ ስለዚ ህይወት እዚ ንእግዚኣብሔር ኣመስግንዎ እስከ። ኣሜን። ቲቶ 3:4 እቲ ናይ መድሓኒና ናይ ኣምላኽ ህያውነትን ፍቕሩ ንሰብን ምስ ተገልጸ ግና እንታይ ምስ ተገልጸ? ናይ ኣምላኽ ህያውነትን እንታይ ፍቕሩ ንመን? ከማን ዋላ ሓደ ነቲ በለ ንሰብ በቃ ምስ ተገልጸ ግና ንሱ መን? ኣምላኽ ብምሕረቱን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ብኡ ማለት ብጸጉኡ ጸዲቕና ብተስፋ ናይ ዘለኣለም ህይወት ወረስቲ ምእንቲ ኸውንሲ ብመድሓኒና የሱስ ክርስቶስ ገይሩ ንመንፈስ ቅዱሱ ኣብ ልዕሌና እንታይ ገበሮ? እንታይ ገበሮ? ንምንታይ ኣብዚሑ ኣፍሲስዎ? ንምንታይ ኣፍሲስዎ መስለኩም? እቲ ህይወት ኣምላኽ ወረስቲ ምእንቲ ክንከውን። ኣቱም ናይ ኣምላኽ ለውሃትን ምሕረትን ህያውነትን ኣይገርመኩምን? ዕቤቱ ኣይገርመኩምን? ማለት ሲ ኣምላኽ ሰብ እስ ሕሰብዎ እሞ ኣምላኽ እቲ ህያውነት ናይ መን እዩ? ንመን እዩ ኸተገይሩ እቲ ህያውነት? ሕጂስ ሕሰብዎ እሞ ቁሩብ እስከ ኣብ ኣእምሮና እሞ ነቋጽሮ ሲ ኣምላኽ ሲ ኩሉ ዝኽእል ከሎ ብገዛእ ርእሱ ዝነብር ዘለዓለማዊ ኣብ ዘይቅረብ ብርሃን ዝነብር ምንም ደገፍ ዘየድልዮ በይኑ ካብ ዘለዓለም ንዘለዓለም ዝነብር ዝነበር ምንም ማንም ዘገድዶ ዘይብሉ ሲ ንሰብ ክሳዕ ክንድዚ እንታይ የርእዩ? ምሕረት። እንታይ ኣርእዩ? ህያውነት። እንታይ ኣርእዩ? ሕጂ ህያውነቱን ፍቕሩን ዝብሎ ዘሎ ንምንታይ ይመስለኩም? እቲ ዝተገብረ ነገር ተራ ስለ ዘይኮነ እዩ። ኣብዚ ጠቒሱልና ዘሎ ሓደ ነገር፣ ክልተ ነገር እዩ። ቀዳማይ፣ መንፈስ ቅዱሱ ኣብዚሑ እንታይ ገበሮ? እስከ ኣብ ልዕለይ በሉ። መንፈስ ቅዱስ ኣብዚሑ ፈሲሱ እዩ። ኧረ ኣሜን ዶ ክሰምዕ? ሕጂ እቲ ዝፈሰሰ መንፈስ ድማ እንታይ እዩ ስርሑ እንድሕር ነይሩ ተልና፣ ንኣና ሓጺቡ ሓድሽ ፍጥረት ገይሩ ነቲ ናይ ዘለኣለም ህይወት ዘዳሉ ልቢ ፈጢሩ ኣብ ውሽጥና ነቲ ናይ እግዚኣብሔር ህይወት ስኩዕ ኣቢልና ህያዋን ከዓ ኮይና። ኣረ ኣሜን ዶ ክሰምዕ? እስከ ህያው ኢኻ በልዎ ነቲ ጎንኹም፣ ብመንፈስ ቅዱስ በልዎ። ህይወት ኣምላኽ ኣለካ። ኖ፣ ኖ፣ ብኣኻ ኣይኮነን። ብመን? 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 It's a point። ማለት እዚ ብኣና ኣይኮነን። ካባይ ኣይኮነን። ካባና ኣይኮነን። ብመንፈሱ። እስከ ብመንፈሱ በሉ። ብመንፈሱ እዩ እዚ ህይወት እዚ ኣብ ውሽጥና ኣትዩ። ስለዚ እዚ ህይወት እዚ ንኽትፈልጥዋ እንታይ ገብረልኩም ኣለኹ? ስለዚ ሎሚ ንሕና ከምቲ ዝተዋህበና መጠን ናይ ህይወት ከምኡ ኮይና ነቲ ህይወት እቲ ፈሊጥና፣ ነቲ ህይወት እቲ ተረዲእና፣ ኣብቲ ህይወት እቲ ጥሒልና ብመንፈሱ ክንመላለስ ኣለና። ኣሜን። ኢየሱስ ጎይታ እዩ። መንፈስ ቅዱስ ምሳይ እዩ እስከ በሉ። መንፈስ ቅዱስ እዩ ኣጀሚርኒ፣ መንፈስ ቅዱስ እዩ ድማ ዘፈጽመኒ። ኢየሱስ ጎይታ እዩ። ሕጂ እቲ ቀዳማይ ዝኾነ ነገር መንፈስ ቅዱስ ህይወት ብመንፈስ ከም ዘላትና ዝገበረ ነገር እንታይ እዩ? እቲ መንፈስ ቅዱስ ኣብ ሓድሽ ፍጥረት ክንከውን መጀመርያ ኣኽኢልና። ስለዚ እቲ ዘኽኣለና መንፈስ ንሱ እዩ። ህይወት ዝሃበና መንፈስ ንሱ እዩ። ዳግም ዝሓተመና መንፈስ እሱ እዩ። ንዘለዓለም ድማ ዝሕልወና መንፈስ እሱ እዩ። ናብታ ሰማያዊት ቤትና ዘብጽሓና ንሱ እዩ። ኣረ ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ትፈልጡ ዲኹም ነታ ቤተ መቕደስ ኣብ ዘሩባቤል ክሰርሓ ከሎሲ እዚ ኩሉ ውግእ ምስ መጸ በቶም ጸላእቶምሲ እንታይ ከም ዝበለ ትፈልጡ? ተስፋ ተቖሪጹ ነቢያት መጺኦም ሽዑ ዝድግፉኹም ነቢያት እግዚኣብሔር ስደደልኩም። ቃሉ ዝነግሩኹም ኣገልገልቲ መመሊሶም ይብዝሑልኩም። ኣረ ኣሜን ዶ ክሰምዕ? ኣሕዋተይ ቀሊል ኣይኮነን። ቃል እግዚኣብሔር ኣብ ዝሰኣነሉ ዘመን ምንባር እቲ ዝኸፈ እዩ ምሽ? እግዚኣብሔር ግን ሰናይ ኮይኑ ቃሉ የብዝሓልና ኣሎ። ኣሜን ዶ ክሰምዕ? ክብሪ ንጎይታ ይኹን። ሕጂ እንታይ ኢሉ? ጸጋ ጸጋ እንዳተባሃለ ክጭደር ከሎሲ ነቲ ርእሲስ እንታይ ክገብሮ እዩ? ከውፅኦ እዩ። ሕጂ እንታይ ኢሉ ሽዑ ኣብታ ተስፋ እቲኣ? ኣእዳው ዘሩባቤል ኣእዳው መን ከዓ ክውድኦ እየን? ንምንታይ? ኣይ ብሓይልን ብመንታይ? ሕጂ እቲ ቤተ መቕደስ እዩ ኣብ ብሉይ ኪዳን ምሽ? ናይ ሓድሽ ኪዳን ቤተ መቕደስ ድማ መን እዩ? ኣነ ንስኻትኩምን። ኣረ ኣሜን ዶ ክሰምዕ? ስለዚ መንፈስ ቅዱስ ጀሚርና እዩ፣ መንፈስ ቅዱስ ድማ ክፍጽመና እዩ። ኣሜን። ኢየሱስ ጎይታ እዩ። ምኽንያቱ እንታይ ይመስለኩም? ንሕና ቤተ መቕደስ ህያው ኣምላኽ ስለ ዝኾንና ህይወትና ብመንፈስ ቅዱስ፣ ናብራና ብመንፈስ ቅዱስ፣ ምውፃና ብመንፈስ ቅዱስ፣ ምእታውና ብመንፈስ ቅዱስ፣ ምግልጋልና ብመንፈስ ቅዱስ። ኣረ ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ህላውነቱ ኣባይ እስከ በሉ። ከቢብኒ እዩ እስከ በሉ። እሱ ዘይበቐቐልኩም ንስኻትኩም ንኽትዛረቡ ንምንታይ ትበቁ? ኣይትብቀቁ። ኢየሱስ ምሳኹም እዩ። ኣረ ኣሜን ዶ ክሰምዕ? እቲ ጀነረስ እግዚኣብሔር፣ እቲ ለዋህ እግዚኣብሔር፣ እቲ ህያዋይ እግዚኣብሔር፣ እቲ ጻድቕ እግዚኣብሔር ሰብ መሪጹ ንዓይ ንዓኻትኩምን ብደም ኢየሱስ ክርስቶስ ሓጺቡ መንበር መንፈስ ቅዱሱ ገይሩኩም። ሃሌሉያ። ኣሜን ዶ ክሰምዕ? ኣብ ጎንኹም ዘሎ ማሕደር መንፈስ ቅዱስ ኢኻ። ህይወት እግዚኣብሔር ኣባኻ ኣሎ። ነዚ ህይወት እዚ ድማ በልዎ ንኻልኦት ኣካፍል። ስቕ ኣይትበል በልዎ። ንስራሕ ኢኻ ዘለኻ በልዎ። ኣብዛ ዝጠፍአት ዓለም ህይወት ኣምላኽ ክተካፍል ብዕላማ እግዚኣብሔር ኣብዚ ምድሪ ተቐሚጥካ ኣለኻ። ህይወትካ በልዎ ካብዚ ምድሪ እዚ ዝሓለፈ ዕላማ ኣለዋ። ክተስልጥ ኢኻ፣ ክተቕንዕ ኢኻ። ኣረ ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። ስሙ ይባረኽ፣ ስሙ ይባረኽ። በቃ ኢለኩም እዩ። ኣነ ዝገርመኒ በቃ እሱ እዩ። ኣነ ዝገርመኒ ሲ ኣምላኽ ሲ ንሰብ ሲ ፈቒዱ ቆጺሩስ ናቱ ህይወት ምሃቡ። በቃ ኣዝዩ ዝገርም። በቃ ሕጂ እቲ ጸሓፋይ ክገልጾ ስለ ዘይክእል ህያውነት ኢልዎ። ሕጂ ትፈልጡ ዲኹም እቲ ህያውነት ዝብል ቃል ኣብ እብራይስጥ ከሴድ ይብሎ ምሽ? ከምዚ ኣብቲ እንግሊሽ ክትርጉሞ ከለውስ መግለጺ ንባዕሉ የብሎም። ሓንሳእ ላቪንግ ካይንድነስ ይብሎ፣ ሓንሳእ መርሲ ይብሎ። ብብዙሕ መገዲ እዮም ዝገልጽዎ። ንምንታይ? መግለጺ ስለ ዘይብሉ እዩ። ኣታ ናይ እግዚኣብሔር ውዕለት መግለጺ የብሉን። ኣረ መግለጺ የብሉን። ክግለጽ ኣይክእልን እዩ። ሰብሲ፣ ፍጡር ዝኾነ ሰብሲ በቲ ፈጣሪኡ ዝኾነ ኣምላኽ ተሓሲቡስ ኣብቲ ናይ እግዚኣብሔር ህይወት ኣትዩ ኢልካስ ንመን ክትነግሮ? እዚ ጥዑም ዜና፣ ሰናይ ዜና እስከ በሉ። እስከ ወንጌል እዩ በሉ እስከ። ኣሜን ዶ ክሰምዕ? ዝወሃብ ነዚ ጀነሬሽን እዚ በረኸት ኣለካ። ዝወሃብ በረኸት ኣለካ። ዝወሃብ በረኸት ኣለካ። ዝወሃብ በረኸት ኣለኒ። እግዚኣብሔር ዝቆጸረኒ ሰብ እየ። ህይወት ኣምላኽ ዝተቐመጠለይ ሰብ እየ። ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ንጎይታ ይኹን። ሕጂ እንድሕሪ እዚ ከምኡ ኮይኑ እንድሕሪ ፈሊጥና፣ ሕጂ እዚ ህይወት እዚ ብኸመይ ይነበር እዩ እቲ ሕቶ፣ ምሽ? ሕጂ እዚኣ እታ ሕቶ ማለት እሱ እዩ ንሓቲትዎም ዘሎ። ህይወት ኣላትኩም፣ ምንም ጸገም የለን። ከምዚ ሕጂ ክንዘራረቦ ዝጸናሕና፣ ህይወት ብመንፈስ ከም ዘላትና ኢና ክንዘራረብ ጸኒሕና። ሕጂ እቲ ናብራ ግን፣ ሕጂ ብዙሕ ግዜ ኣብዚ እዩ እቲ ሕቶ ዘሎ። ሕጂ ከመይ ኢልና ኢና ንነብሮ? ቀዳማይ፣ እቲ ህይወት እቲ ናይ ሰማይ ህይወት እዩ። ስለዚ በቲ ናይ ሰማይ መንፈስ ቅዱስ ኢና ንነብሮ። ብገዛእ ርእስና ክንነብሮ ኣይንኽእልን ኢና። እቲ ናብራ እቲ፣ እቲ ህይወት ናይ ኣምላኽ ህይወት እዩ። እቲ ንነብሮ ህይወት ድማ ብመንፈስ ቅዱስ እዩ። ኣምላኽ ብመንፈሱ ሂብና፣ ብመንፈሱ ድማ የንብረና። ኣይገርመኩምን? ምኽንያቱ እግዚኣብሔር ንዓይን ንዓኻትኩምንሲ ውህበቱ ሂቡ ጥራይ ኢዱ ኣጣሚሩ ስቕ ኣይበለን። እንታይ ደኣ እዩ? እንነብረሉ መንፈሱ ኸኣ ሂብና። እንታይ ኢሉ? ኣብ ውሽጥኹም ከሕድረልኩም፣ ብትእዛዛተይ ድማ ከመላልሰኩም። ምሃብ ጥራይ ዘይኮነስ፣ እንኮላይ እቲ ናብራስ ብመንፈስ እዩ። ህይወተይ እስከ በሉ፣ ብመንፈስ እዩ በሉ። ዝነብሮ በሉ፣ ብመንፈስ እዩ። ናብራይ በሉ፣ ብመንፈስ እዩ። ጸሎተይ ብመንፈስ እዩ። ህይወተይ ብመንፈስ እዩ። ቅድስናይ ብመንፈስ እዩ። ጽድቀይ ብመንፈስ እዩ። ኣሜን ዶ ክሰምዕ? ክብሪ ንጎይታ ይኹን። ኦ ሃሌሉያ። ሕጂ ኣርባዕተ ነጥቢ ንግሆ እውን ከምኡ ርኢና ነርና። እተን ነጥብታት ብኸመይ እዩ መንፈስ ቅዱስ ኣብዚ ነገር እዚ ዘመላልሰና? እተን ነጥብታት ክንርእየን ኢና። ናብዚ ህይወት እዚ ድማ ብኸመይ እዩ መንፈስ ቅዱስ ዘመላልሰና? ምኽንያቱ ክንፈልጦ ግባኣና እዩ። ቀዳማይ፣ እቲ ቀዳማይ መንፈስ ቅዱስ ዘመላልሰና መገዲ፣ እቲ ጥበብ ማለት እዩ። ቀዳማይ፣ እቲ ብኣምላኽ ዝተዋሃበና ከም ንፈልጥ ብምግባር። እንታይ እዩ እቲ ቀዳማይ? ሕጂ መንፈስ ቅዱስ ከም ህይወት ምሽ ሂብና፣ ሕጂ ኣብዚ ህይወት እዚ ድማ ብምንታይ የመላልሰና? እቲ መስርሕ ከርእየኩም እዩ። ቀዳማይ፣ እቲ ብኣምላኽ ዝተዋሃበና ከም ንፈልጥ ብምግባር። ቀዳማይ ቆሮንጦስ ምዕራፍ 2 ቁጽሪ 10 ዘሎ ሓሳብ ክንርእየና። ቀዳማይ ቆሮንጦስ ምዕራፍ 2 ቁጽሪ 10 ከም ዝብለና፣ እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እሞ፣ ንኣና ኣምላኽ ብመንፈሱ ገይሩ ገለጸልና። ረእዩ ሕጂ፣ እቲ ኣብኡ ዘሎ መንፈስ እንተዘይኮይኑስ ኣብ ሰብ ዘሎ ነገር ዝፈልጥ እንታዋይ ሰብ እዩ? ሕጂ ኣብ ሰብ ዘሎ ነገርሲ እቲ ሰብ ባዕሉ ጥራይ ዝፈልጦ፣ ኣንለስ እግዚኣብሔር ተዘይገሊጽልካ ማለት እዩ። ሕረዩ ሕጂ፣ ንሕና ግና ይብል፣ እቲ ብኣምላኽ እተዋህበና ምእንቲ ክንፈልጥሲ፣ እንታይ ተዋሂብና ዓንቶ ኢለኩም? እንታይ ተዋሂብና ዓንቶ ኢለኩም? ናይ ዘለኣለም እግዚኣብሔር እንታይ ሂብና? ናይ ዘለኣለም ህይወት ሂብና። ስለዚ እዚ ዝተዋህበና፣ ብኣምላኽ ዝተዋህበና፣ ፓራፍሬዝ ክትገብሮ ትኽእሉ፣ ናይ ዘለኣለም ህይወት እንታይ ከም ዝኾነ ምእንቲ ክንፈልጥ ማለት እዩ። ብኻልእ ኣበሃህላ፣ ነቲ ካብ ኣምላኽ ዝኸውን መንፈስ እምበር። ስለዚ እቲ ህይወት እቲ ኣምላኻዊ ህይወት ስለ ዝኾነ፣ መንፈሳዊ ህይወት ስለ ዝኾነ፣ ሰማያዊ ህይወት ስለ ዝኾነ፣ ብዛዕባ እቲ ህይወት፣ እቲ ህያብ እቲ ዘፍልጠና መንፈስ ቅዱስ እዩ። ሕጂ the more ነዚ ህይወት እዚ ዝፈለጥናዮ፣ ናብራና ድማ ከምኡ እንዳተቐየረ እዩ ዝፈልጥ ዝመጽእ። ምኽንያቱ ጻድቕ ብፍልጠቱ እንታይ ይገብር? ይናገፍ። እንዳተናገፍና ኢና፣ ኣእምሮና እንዳተናገፈ እዩ ዝኸይድ። ብምሕዳስ ሓሳብኩም ተለወጡ እምበር እንታይ እዩ እዚ? ናይ ኣእምሮ ምንጋፍ እኮ እዩ። እሱ እኮ ናይ ኣእምሮ ሪፔንተንስ እኮ እዩ። ሕጂ ንዓና ሪፔንታንስ ዘድልየና እኮ፣ ሪፔንታንስ ማለት ቼንጅ ኦፍ ማይንድ እዩ። ናይ ኣእምሮ ለውጢ እዩ። በዚ ጸኒሕካ ትሓስብ ትጸንሕ፣ በዚ ትጸንሕ ማለት እዩ። እግዚኣብሔር ክረድኣካ ከሎ በብመዓልቱ እንዳተሓደስካ፣ ሓሳብካ እንዳተለወጠ፣ ምስቲ ናይ ዘለኣለም ህይወት ኣላይን እንዳኾነ ይኸይድ ማለት እዩ። ኣሜን ዶ ክሰምዕ? መንፈስ ቅዱስ ቋንቋኡ ናይ ሰማይ እዩ፣ ዘፍልጠና ድማ እቲ ካብ ኣምላኽ ዝተዋሃብናዮ ጥራይ እዩ። ሕጂ ነቲ ዘፍልጠና ድማ እንዳፈለጥና፣ ብኡ እንዳበርሃልና ድማ እንታይ ንገብር? ነቲ ክብሪ ጎይታ ይብለና ኣብ ቆሮንጦስ፣ ከም ብመስትያት ብቕሉዕ ገጽ እንዳረአናዮ፣ ከም ካብ መንፈስ ጎይታ ናብ ምስሊ ኣርኣዩ። ሕጂ ርኢኹም፣ እቲ ነቲ ምግላጽ እዩ ዝቐልዓልና። ሕጂ ደሞር ናይ ክርስቶስ ክብሪ እንዳረኣኻዮ ክትመጽእ ከለኻ፣ ዋ፣ እዚ ህይወት እዚ እዩ ዘሎ። ኦኬ፣ እዚ ክገብር ኣይብልን። እንዳበልካ ርእስኻ እንዳረኣያኻ ኢኻ ትነብር ማለት እዩ። ኣቱም ኣሕዋተይ፣ ምግላጹ ይሃብኩም። እግዚኣብሔር ምግላጹ ይሃብኩም። ብመንፈሱ ምግላጹ ይሃብኩም። ኣሜን ዶ ክሰምዕ? ንምንታይ መስለኩም ምግላጹ ይሃብኩም ዝብለኩም ዘለኹ? ካብ ጉይ ምውዓልሲ እብሉ እዞም ኣብ ለባማት ኣቦታትና። መኻሙ እኮ ማለትሲ ካብ ኮለል ትብልሲ መንፈስ ቅዱስ በቋራጭ የርእየካ ትናገፍካ። ኣረ ኣሜን ዶ ክሰምዕ? ዓቐበት ዝኾነና ነገር እኮ መንፈስ ቅዱስ ተብሪህልካ እኮ ሶ ሲምፕል፣ ብጣዕሚ ቀሊል እኮ እዩ። ተረዲኹም ኣለኹም? ህይወት ብመንፈስ ቀሊል እዩ እስከ በሉ። ህይወት ብመንፈስ ቀሊል እዩ በሉ። ክርስቶስ ወዲእዎ ስለ ዝኾነ በሉ። ፈጺሙ ስለ ዝሃበካ ካባኻ ዝጽበዮ ነገር ቀንዲ ቀዳማይ ምፍላጥ እዩ። ኣሜን። ስለዚ ካብዚ ናህና ካልቸር ውፅእ ኢልና ፍልጠት ዝሃድኑ ሰባት ክንከውን ኣለና። ምኽንያቱ መንፈስ ኣምላኽ ንዓይን ንዓኻትኩም ዝተዋህበ ንምንታይ እዩ? እቲ ካብ ኣምላኽ ብኸምኡ ዝተዋህብናዮ ህይወት ምእንቲ ፈሊጥና ድማ ምእንቲ እንታይ ክንከውን እዩ? ንልወጥ። እስከ ንልወጥ በሉ። ሕጂ ካብ ክብሪ ናብ ክብሪ እንድሕር ተተለዊጥካስ ናትካ ለውጢሲ በቃ ኣይውዳእን እዩ። ኣሜን ዶ ክሰምዕ? እንታይ ማለት እዩ ሲ? ካብዚኣ ክብሪ ጸኒሕካ ናብዚኣ ክብሪ ትኸይድ፣ ካብዚኣ ሓይሊ ጸኒሕካ ናብዚኣ። ኣታ እግዚኣብሔር ኣይውዳእን እዩ። ናይ እግዚኣብሔር ሓይሊ ይውዳእን እዩ። ናይ እግዚኣብሔር ክብሪ ኣይውዳእን እዩ። በቃ ንክብሩ እንዳዘመርካ ትነብር። ኣሜን። መንፈሱ ምግላጽ፣ ምግላጽ መንፈሱ ይሃብኩም። ምግላጽ መንፈሱ ይሃብኩም። ኣንቶ ንብል ነርና፣ እግዚኣብሔር እኮ ኣብ ጸጽባሕ ማና ዝህቦም ዝነበረ እኮ ብተምሳል እኮ ክርስቶስ እዩ። ሓቂ ናይ ሓድሽ ኪዳን እንጌራ ድማ መን እዩ? የሱስ ባዕሉ እዩ። ኣረ ክርስቶስ ይገለጸልኩም፣ ኣብ ጸጽባሕ ይገለጸልኩም። ኒው ሬቨሌሽን እግዚኣብሔር ይሃብኩም። ዋው ትብሉሉ ናይ እግዚኣብሔር ምግላጽ ኣብ ጸጽባሕ ይሃብኩም። ኣሜን ዶ? ወይስ ፈሊጥና ወዲእና ከይንኸውን? ኖ፣ ኣይውዳእን እዩ። ወዳጀ መዓሙቕ እስከ በሉ። ናይ እግዚኣብሔር ሃብቲ እስከ በሉ። ናይ እግዚኣብሔር ፍልጠት በሉ። ናይ እግዚኣብሔር ጥበብ በሉ። ሕጂ ናይ ገሊኦም እኮ ፍልጠት ኣብ ሰለስተ መጽሓፍቲ ጥቕለል ምሽ ኣንቢብካ ትውዳእ። ናይ እግዚኣብሔር ፍልጠት እኮ ኣቱም ኣሕዋተይ ዘገርም እኮ እዩ። መወዳእታ ይብሉን። ሸውሃትኩም ይከፈት በዚ መዓልቲ እዚ። ንናይ እግዚኣብሔር ነገር ሸውሃትኩም ይከፈት። ንቓሉ ሸውሃትኩም ይከፈት። ንቓሉ ሸውሃትኩም ይከፈት። ንመንፈሱ ሸውሃትኩም ይከፈት። ንኽብሩ ሸውሃትኩም ይከፈት። ኣረ እግዚኣብሔር ይመስገን። ንተራ ነገር ኣይተጸዋዕኹን። ንተራ ነገር ኣይተጸዋዕናን። ንኽቡር ነገር እየ ተጸዊዐ እስከ በሉ። ኣምላኸይ እስከ በሉ። ንኽቡር ነገር ይጸውዕኒ። ንዓይ ጥራይ ዘይኮነሲ ንዓሌተይ ከይተረፈ። ኣሜን ዶ ክሰምዕ? ኣረ ኣሜን ዶ ክሰምዕ? ኣረ ኣሜን ዶ ክሰምዕ? ሃሌሉያ። እታ ቀዳመይቲ እንታይ እያ? ሓዙኒ። ምግላጽ መንፈስ ቅዱስ እያ። ሕጂ መንፈስ ቅዱስ ነቲ ህይወት እንታይ ከም ዝኾነ እንዳፍለጠ ናብቲ ህይወት እቲ እንታይ ይገብረካ? ምኽንያቱ ዘይትፈልጦ ነገር ክትወርሶ ኣይትኽእልን። ንትፈልጦ ነገር ጥራይ ኢኻ ትወርሶ። ንሓቂ ክትፈልጥዋ፣ እቲ ሓቂ ድማ ነቶም ብኡ ዝኣመኑ ደቀ መዛሙርቲ ድማ ይብለና ምሽ? 8:36 ወንጌል ዮሃንስ፣ ነቶም ብኡ ዝኣመኑ ደቀ መዛሙርቲ ድማ ንሓቂ ክትፈልጥዋ፣ እቲ ሓቂ ድማ። ስለዚ ብድሕሪ ክርስትና ጎይታ ምቕባልካ እቲ ካርዲናል፣ እቲ ዋና ዕዮ ናትካሲ ኣብ ህይወትካ ማለት እዩ፣ እቲ ናይ ኣምላኽ ዝተዋሃበካ ናጻ ህያብሲ ብመንፈሱ እንዳመርመርካ ምንባር እዩ። ጳውሎስ ሓውና እኮ ኣብ መጽሓፍ ቅዱስ እኮ ስለ ዝመርመረልና እኮ ኢና እዚ ኩሉ ገዲፍና ዘሎ። ብመንፈስ እንዳመርመረ ነቲ ናይ ክርስቶስ ህይወት፣ ነቲ ናይ ኣምላኽ ህይወት፣ ካብ ሰማያት ተቐሚጥኩም መን ሰሚዕዎ? ዘይተሰምዐ እኳ እዩ። ኣብ ሰማያት ተቐሚጥኩም ብክርስቶስ የሱስ ናይ ዘለኣለም ህይወት ከም ዝተቐበልኩም፣ ህያዋን ኮንኩም። እዚ ኩሉ ምግላጽ እኮ መልእኽታቱ ብምሉኡ እንድሕር ኣንቢብኩሞ እቲ ብክርስቶስ ዝተፈጸመ ነገር እዩ። ሓቀይ? ካበይ እዩ ረኺብዎ እንተኢልኩም ካብ መንፈስ ከበሉ። እስከ ካብ መንፈስ በሉ። ኤፌሶን ምዕራፍ 3፣ ኤፌሶን ምዕራፍ 3 ከም ዝብለና፣ ቁጽሪ 4፣ ምስ ኣንበብኩምዎ ነቲ ኣብ ምስጢር ክርስቶስ ዘለኒ ፍልጠት ከተስተውዕልዎ ይኾነልኩም እዩ። ከምቲ እዚ ሕጂ ነቶም ቅዱሳን ሃዋርያትን ነቢያቱን ብመንፈስ እተገልጸሎም ኮይኑ፣ ኣብቶም ካልኦት ወለዶ ደቂ ኣዳም እንታይ ገበረን? ኣይተፈልጠን። ማለት ኣህዛብ መዋርስቲ ስጋ ብወንጌል ኣብ የሱስ ክርስቶስን መማቕልቲ ተስፋ ከም ዝኾኑ። ርኢኹም? ዘይተፈልጠ ነገር እዩ ነይሩ ኣብቶም ኣይሁድ ከይተረፈ ማለት እዩ። ኣህዛብሲ መማቕልቲ ናይቲ ህይወት ትኾኑ፣ ኣምላኽ ግና ብጥበቡ መማቕልቲ ገይርና። ኣሜን። ናይ ዘለኣለም ህይወት ተማቐልቲ ኮይንና። ስለዚ ጳውሎስ ብምንታይ ረኺብዎ እንድሕር ተልኩም ብምግላጽ እዩ። ስለዚ ኣባና ዘሎ መንፈስ ቅዱስ እቲ ቀዳማይ እዩ፣ ብምግላጽ ንዓይን ንዓኻትኩምን እንዳፍለጠ ናብቲ ናይ እግዚኣብሔር ህይወት እንታይ ምግባር እዩ? ምድፋእ እዩ። ህይወት ብመንፈስ ኣላትካ በሉ እስከ። ብምግላጽ መንፈስ ቅዱስ ድማ ኣብቲ ህይወት ትእቶ በሉ። ኣሜን፣ ኣሜን። ካልኣይ ድማ ኣብ ጸሎት ብምድጋፍ እዩ። ሮሜ 8:26፣ መንፈስ ቅዱስ ብጸሎት ይሕግዘና፣ ብጸሎት ይድግፈና፣ ብጸሎት የሐይለና። ኣብቲ ህይወት እቲ ድማ ከመይ ኢልና ከም ንመላለስ ድማ እቲ ብርሃን ይገልጸልና ማለት እዩ። ኣብ ጸሎት ብምድጋፍ 8:26፣ 8:26፣ ሮሜ 8:26። 8:26 እንታይ ይብለና? መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይ እንገር እህታ ዝልምነልና። እቲ ልቢ ዝምርምር ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እሞ፣ ነቲ ሓሳብ መንፈስ እንታይ ምዃኑ ይፈልጦ እዩ። ስለዚ መንፈስ ቅዱስ ኣብ ናይ ጸሎት ህይወትና ይድግፈና። ንምንታይ? ኣብቲ ናይ ክርስቶስ ህይወት ክንመላለስ ወይ ድማ ብመንፈስ ክንነብር ማለት እዩ። እቲ ሳልሳይ ድማ ንዓና ብምምራሕ እዩ። እዚ ድማ ዮሃንስ ወንጌል 16:13 ንዓና ብምምራሕ እዩ፣ ንህይወትና ብምምራሕ። ወንጌል ዮሃንስ ምዕራፍ 16 ጥቕሲ 13፣ ከምኡ ድማ ዮሃንስ ምዕራፍ 14 ቁጽሪ 16። እታ ዮሃንስ 14 ቁጽሪ 16 ዘላ ንዓ ክንሪኣ ኢና። እንታይ ይብለና? እቲ መንፈስ ሓቂ ዓለም ዘይትሪኦን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ። ንስኻትኩም ግና ምሳኻትኩም ይሓድር ኣባኻትኩምን ክነብር ኢሉ። ስለዚ እዚ ኣብዚኣ ጥቕሲ ኣቢለ ክሓልፋ ዘይደሊ ኣብታ 16:13 ክትነግረና እያ። ኣብዚኣ ክምለሳ እየ። እንታይ ይብል? 16:13 ከም ዝብለና፣ እቲ መንፈስ ሓቂ ምስ መጸ ግና ንሱ ሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እሞ፣ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ። ስለዚ እንታይ እዩ ዝገብረና? ንኩሉ ሓቂ የፍልጠና፣ ናብኡ ድማ ይመርሓና። መንፈስ ቅዱስ ኣብ ጸጽባሕ ይምራሕኩም። ብትደልይዎ ዘበለ ይምራሕኩም። ናብ ክብሪ ዘበለ ይምራሕኩም። ናብ ዓወት ዘበለ ይምራሕኩም። ናብ ሓቂ ዘበለ ይምራሕኩም። ኢየሱስ ጎይታ እዩ። ግን እቲ ኣብ 17፣ 14፣ 17 ጥቕሲ ዝረአናያ እንታይ ኢሉ? ነቲ መንፈስ ሓቂ ዓለም ዘይትርእዮን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ። ንስኻትኩም ግና ምሳኻትኩም ይሓድር፣ ኣባኻትኩም ይነብር እዩ። ሕጂ ንኽንደይ ግዜ ብጣዕሚ ወሳኒ ነገር እንታይ ይመስለኩም? ኣነ ድማ ነቦ ብስመይ ክልምን፣ ኣነ ድማ ነቦ ክልምኖ፣ ብስመይ ድማ ኣባኻትኩም ንዘለኣለም ዝነብር። ሕጂ ርኢኹም ኣለኹም? እዚኣ ብጣዕሚ ኪ ፖይንት እያ። ንምንታይ ይመስለኩም? መንፈስ ቅዱስ ኣባና ዘሎ ንዘለኣለም። ኣረ ኣሜን ዶ ክሰምዕ? ኣባይ ዘሎ እስከ በሉ ንዘለኣለም እዩ። ሕጂ ኣብ ብሉይ ኪዳን ይመጽእ ኸይድ ምሽ ነይሩ? ኣባና ግን ኣምላኽ ብቓሉ ብኪዳኑ ንዘለኣለም እዚ መንፈስ ክሓድር እንታይ ገይርና? ኣፍሲስዎ። ኣንተ ከምኡ ኢና ርኢና ምሽ? ኣብዚሑ እንታይ ገበሮ? ስለዚ እዚ መንፈስ ኣባይ ዘሎ በሉ ንዘለኣለም እዩ። ስለዚ ኣብ ሙዳቕካ የተስኣካ፣ ኣብ ድኻምካ የበርትዓካ፣ ኮንፊውዝ ኣብ ዝኾንካሉ፣ ተደናገርካሉ መሪሕነት ይህበካ። ኣረ ኣሜን ዶ ክሰምዕ? ተዛረብዎ፣ ኢየሱስ ጎይታ እዩ። ኣሜን። ክብሪ ንጎይታ ይኹን። እታ ራብዐይቲ ድማ ንውሽጣዊ ሰብና ብምሕያል ክሳዕ ምልኣት ኣምላኽ እንበጽሕ ድማ ይድግፈና። ኤፌሶን 3:14። ውሽጣዊ ሰብና ብምብርታዕ ወይ ድማ ብምሕያል ክሳዕ ምልኣት ኣምላኽ እንመልእ፣ ክሳዕ ንበጽሕ፣ ክሳዕ ኣብ ምልኣት ኣምላኽ ንበጽሕ ይድግፈና። ኤፌሶን 3:14፣ ኤፌሶን 3:14 እንታይ ይብለና እቲ ጽሑፍ? ምእንቲ እዚ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስማዕ ኣቦ ብብርከይ ብመንፈሱ፣ እስከ ብመንፈሱ በሉ። ኣብቲ ናይ ውሽጢ ሰብ፣ ርኢኹም ኣለኹም? ኣብቲ ናይ ውሽጢ ሰብ ብሓይሊ እንታይ ክትገብሩ? ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሩ ሱር ሰዲድኩምን ተሰሪትኩምን፣ ምስ ኩሎም ቅዱሳኑን ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ፣ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ እንታይ ይገብረልኩም ኣለኹ? ስለዚ ናይ እግዚኣብሔር ኣጀንዳ እንታይ እዩ? ኣብቲ ህይወት እቲ፣ በቃ፣ ክሳዕ እቲ ምልኣት ናይቲ ህይወት እቲ ኣባና ክሳዕ ዝግለጽ፣ ክሳዕ ክንዱ ናይ እግዚኣብሔር ድሌት ኣባና። ኣረ ኣሜን ዶ ክሰምዕ? እንታይ እያ ትብል እታ ቃል እቲኣ? ክሳዕ ኩሉ ምልኣት፣ እቲ ምልኣት ኣምላኽ ከኣ እቲ ዝሃበና ህይወት እዩ፣ ምሽ? ስለዚ እቲ ዝሃበና ህይወት ብምልኣት ኣባና ክሳዕ ዝግለጽ፣ እዚ ድማ ክሳዕ ምልዋጥ ናይ ስጋና፣ ክሳዕ ብትንሳኤ ማለት እዩ። ክሳዕ ክንድኡ መንፈስ ቅዱስ ክረድኣና እዩ። ኣረ ኣሜን ዶ ክሰምዕ? እቲ ባና ዘሎ ሓዲሩ ዘሎ መንፈስ እኮ እዩ ኣብ ትንሳኤ እኮ ስጋና ዝልውጦ፣ ኣይኮነን ድዩ? መን ድዩ ንስጋና ድሓር ከተስኦ? መን እዩ? መንፈስ ቅዱስ እስከ በሉ። ሕጂ እቲ ባና ሓዲሩ ዘሎ ድሕሪ ትንሳኤ ማለት ድሕሪ ጎይታ ምምጽኡ ኩላቶም ምሽ ክትስኦም ኢልና ምሽ? ነነፍሲ ወከፍ ስጋ ኩሉ ኣርዩ መንፈስ ቅዱስ ከም ብሓድሽ እቶም ብክርስቶስ ዝደቀሱ እንታይ ክገብሮም እዩ? ህያዋን፣ እስከ ህያዋን ክገብሮም ይበሉ። ኣሜን ዶ ክሰምዕ? ኣይገርመኩምን? እዚ መንፈስ እዚ ኣባና ሓዲሩ ዘሎስ ክሳዕ ትንሳኤ ጥራይ፣ ክሳዕ ኣብዚ ምድሪ እዚ ጥራይ ዘይኮነስ፣ ብድሕሪ ሞትና፣ ብድሕሪ እዚ ግዜ ምብቁዕ ንባዕሉ ሲ ኣብ ናይ ስጋ ምሟት ስጋና ከይተረፈ ንኡ ህያው ክገብር ዝኽእል መንፈስ እዩ። ስለዚ እዚ ኣባና ዘሎ መንፈስ ሲ በቃ ዘለኣለማዊ መንፈስ እዩ። ምስ ሞትካ ከማን ኣይገድፈካን፣ ከተስኣካ እዩ። ኣረ ኣሜን ዶ ክሰምዕ? ኢየሱስ ክርስቶስ ጎይታ እዩ። ጳውሎስ ከምኡ እዩ ዝብል ነይሩ። በቃ ንርእሱ ይእውጀላ ነይሩ። ከተንስኣና እዩ፣ ከምጽኦም እዩ። ነቶም ብክርስቶስ ዝደቀሱ እንታይ ክገብሮም እዩ? ከምጽኦም እዩ። ፊልጲ ከምኡ ዶ ኣይኮነን ዝብል? ፊልጲ ምዕራፍ፣ እሳ ከንብበልኩሞ ኣብኣ ከለና ክንሓልፍ ኢና። እንታይ ይብለና ሲ? ምዕራፍ 3 ሲ ቁጽሪ 20፣ ንሕና ግና ሃገርና ኣብ ሰማያት እያ፣ ካብኡውን መድሓኒ ንሱ ጎይታና የሱስ ክርስቶስ ንጽበ ኣለና። ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል፣ እዚ ናይ ውርደት ስጋና እንታይ ክገብሮ እዩ? መን እዩ ዝልውጦ? መንፈስ ቅዱስ። እስከ በሉ ኣሜን ዶ ክሰምዕ? ስለዚ ብዛዕባ መጻኢኹም ሹር ዝኾንኩም ሰባት ኢኹም። ኣረ ኣሜን ዶ ክሰምዕ? መንፈስ ቅዱስ ኣባኻትኩም ኮይኑስ ብዛዕባ መጻኢኹም ከይተረፈ ዕዩኡ ዝሰርሕ መንፈስ እዩ። ኣሜን ዶ ክሰምዕ? ንስጋኹም ከይተረፈ ክልውጦ እዩ እዚ ናይ ትንሳኤ መንፈስ። ሃሌሉያ። እቲ ናይ መወዳእታን ሓሙሻይ፣ እቲ ናይ መወዳእታ መንነት ኣምላኽ ኣብ ጸጽባሕ እንታይ ይገብረልና? ይገልጸልና። እስከ በሉ። ኣምላኽ ንመንነቱ ዝገልጸልና ብምንታይ እዩ? ብምንታይ እዩ? ሃሌሉያ። መጽሓፍ ቅዱስ ከምዚ ዝብል ቃል ኣለና። ኣብ መዝሙር 63፣ መዝሙር 63፣ መዝሙር ዳዊት ምዕራፍ 63 ክንከይድ ኢና። ነቲ ሓሳብ እቲ ድማ ጽቡቅ ጌርና ክንጥቕልሎ ኢና ማለት እዩ። ከምዚ ይብል፣ እዚ ዳዊት ዝዘመሮ መዝሙር እዩ። ኣብዚ ሓሳብ እዚ፣ እዚ መዝሙር 63 ጽቡቅ ጌርና ክንፈልጦ ዝግባኣና ነገር፣ ኣንተወ ንብሎ ኔርና። ዳዊት እዚ መዝሙር እዚ ክዝምሮ ከሎስ ኣብ ምድረ በዳ ኮይኑ እዩ ዘሚርዎ ኢልና። ሕጂ ሓደ ነገር ክፈልጦ ዝግባኣና ነገር፣ ኣብ ህይወት ዳዊት ኣብዚ ግዜ እዚ ዝኾነ ነገር እንድሕር ፈሊጥና ብጣዕሚ ዝገርም ነገር እዩ። ምክንያቱ ኣቢሰሎም ወዱ እዩ። ኣብ ቀዳማይ ሳሙኤል፣ ኣብ ካልኣይ ሳሙኤል ምዕራፍ 15 ከይድኩም እቲ ታሪኽ እንድሕር ኣጽኒዕኩሞ ብጣዕሚ ሚዝረብል ዝኾነ ነገር እዩ ኣብ ህይወት ዳዊት ኮይኑ። እዚ ዳዊት እዚ ካብ መንግስቱ ወሪዱ ተገምጢሉ ብኣቢሰሎም፣ እዚ ኩሉ መጥቃዕቲ ገጢሞ ናብ ምድረ በዳ ምስ ከደ፣ ሕጂ ኣነ ናይ ጽሞና ግዜ ረኺቡ ዝብል ታሽሙ ኣለኒ። ምክንያቱ ምስ እግዚኣብሔር ጉጅም ክብል ጀሚሩ። ረእዮ ሕጂ እታ ቀዳመይቲ ጥቕሲ ማለት ናይታ መዝሙር እቲኣ፣ ሕዚ ሕሰቦ፣ እዚ ሰብ እዚስ ካብ ንግስነቱ እዩ ወሪዱ ዘሎ፣ መዓት ጸርፍን ወሪድዎ ተዋሪዱ ዘሎ። ኩሉ እቲ ሰብሲ ክረኽቦ ዝኽእል ውርደትሲ ጽቡቅ ገይሩ ዝረኸበ ሰብ እዩ። ኣብ ካልኣይ ሳሙኤል 15 ስለ ትፈልጥዎ እዩ ማለት እዩ። ኣቢሰሎም እዚ ኩሉ እንዳስድዐ መዓት በደል ዝበጽሖ ሰብ እዩ። ሕጂ እዚ ሰብ እዚ ብሓቂ እንድሕር ሪኢኹሞ ብኩነታት ደረጃሲ፣ እዚ ሰብ እዚ ንበይኑ ተሪፉ፣ እዋይ እግዚኣብሔር መንግስተይ ተትመልሰል ብዙሕ ነገር ክብል ምኽኣለ። ግን መንነት ኣምላኽ ብመንፈስ ቅዱስ ስለ ዝተገልጸሉ፣ ኣብቲ ኩነታት እቲ ደው ኢሉ ሓደ ነገር እዩ ንሰማይን ንምድርን ኣዊጁ። ትፈልጡ ዲኹም፣ ዳዊት ኣብቲ ሓጢኣት ምስ ወደቐ፣ እቲ ነቢ ናታን እውን ምስ ተዛረቦ፣ ኣብቲ ኢሳያስ 51 ማለት እዩ፣ እቲ ፌመስ ፕሬየር ናይ ኣብ ብሉይ ኪዳን ዘሎ ጸሎት ማለት እዩ። እንታይ ኢሉ? ቅዱስ መንፈስካ። ሕጂ ንምንታይ እዩ ከምኡ ኢሉ እንድሕር ተልኩምኒ፣ ዳዊት ምስ መንፈስ ቅዱስ ጥቡቕ ዝኾነ ህይወት ወይ ሕብረት ስለ ዝነበሮ፣ ሓጎስ ምድሓንካ ድማ። ሕጂ ርኢኹም ኣለኹም። ሕጂ ናይ ዳዊት ጸሎት ኣብታ ግዜ እቲኣሲ በቃ መንፈስካ ኣይትሕድገኒ ነይሩ። ምክንያቱ ኣብኡ ንዘለኣለም ኣብኦም ስለ ዘይወረደ ማለት እዩ። ግን ስለ ዝተረድኦ፣ ህይወቱ ካብ መንፈስ ቅዱስ ወጻኢ ባዶ ከም ዝኾነት ስለ ዝፈለጠ፣ እታ ተቐዳዲሙ ዝጸለያ ጸሎት ኣብ ንስሑ እንታይ? ቅዱስ መንፈስካ ኣይተግድፈኒ፣ ካብ ገጽካ እሞ ናበይ ክኸይድ? ናይ ዳዊት ዓወት እብሎ ኣነ ናይ መንፈስ ቅዱስ ዓወት እዩ። ምኽንያቱ መንፈስ ቅዱስ ኣብኡ ኮይኑ ስለ ዝዓዪ ዝነበረ እዩ እቲ ሰብ እቲ ተዓዊቱ እምበር ብገዛእ ርእሱ ኣይኮነን። ሕጂ ሕሰቡ፣ ሕጂ ኣብዛ ግዜ እዚኣ ዳዊት ኣብዛ ሰዓት እዚኣ ኣብ ምድረ በዳ ኮይኑ ክጽልዮ ዝግብኦ መዓት ናይ ጸሎት ኣርእስቲ ከለዎ፣ መዓት ብኽያት ከለዎ፣ መዓት ቃንዛ ከለዎ፣ መዓት ጓሂ ከለዎ፣ ብጣዕሚ ዘገርም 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 ቃል እዩ ተዛሪቡ። እዚ እንድሕር ኣስተውዒልኩሞ ብጣዕሚ ዘገርም እዩ። ናቹራል ሰብሲ ከምኡ ክዛረብ ኣይክእልን። እንታይ ከም ዝበለ ትፈልጡ? ኦ ኣምላኽ፣ ንስኻ ኢኻ ኣምላኸይ። ኣረ ኣሜን ዶ? ኣብዚ ኩነታት እዚ መን እዩ ኣምላኽ? መንግስቲ ዋላ ትገምጠል መን እዩ ኣምላኽ? በቃ ኣብ እቲ ዘሎ ነገር ኣይመልከኒ፣ ነገራተይ ኣይመልከኒ፣ ጓሂኤ ኣይመልከኒ፣ ንስኻ ጥራይ ኢኻ ኣምላኸይ። ኣሜን ዶ ክሰምዕ? እግዚኣብሔር ጥራይ ኢኻ ኣምላኸይ ኢሉሲ ኣብ ኣደባባያት ጨዲሩ፣ ኣብ ምድረ በዳ ጨዲሩ። ኢየሱስ ጎይታ እዩ። ንምንታይ? መንነት ኣምላኽ ስለ ዝበርሃሉ። ኣረ ኣሜን ዶ ክሰምዕ? ኣሕዋተይ፣ እዚ እኮ መንፈስ ቅዱስ ስለ ዘብርሃሉ እዩ እምበር ብተራ ቋንቋ ክትብሎ ኣይትኽእልን ኢኻ። ግን ኣምላኽ ስለ ዝረዶ፣ ብመንፈስ ቅዱስ መንነት ኣምላኽ ስለ ዝበርሃሉ፣ ዋላ መንግስተይ ትወሰድ፣ ዋላ ነገራት ይገምጠል፣ ዋላ ወደይ ከምዚ ይግበረኒ፣ ኣነ ዝሪኦ ራእይ ኣለኒ ይብል ነይሩ። ኣሜን ዶ ክሰምዕ? ምኽንያቱ እግዚኣብሔር ኣምላኽ እዩ። ኣረ ኣሜን ዶ ክሰምዕ? እግዚኣብሔር በሉ፣ ኣብ ህይወተይ ኣምላኽ እዩ፣ ኣብ መነባብሮይ ኣምላኽ እዩ፣ ኣብ ከባቢየይ ኣምላኽ እዩ፣ ኣብ ቦታ ስርሐይ ኣምላኽ እዩ። ትፈልጡ ዲኹም፣ ኣብዚ ዘመን እዚ ከይተረፈሲ መዓት ኣማልኽቲ እኮ ብብዙሕ መገዲ ክነግሱ ደልዩ ኣሎ፣ ምሽ? ንሕና ግና ነቲ ልዑል ክነፍልጦ ኢና። ኣረ ኣሜን ዶ ክሰምዕ? ነቲ ህያው ኣምላኽ ብዓና ክፍለጥ እዩ። ሕጂ ረእይዎ፣ ኣንጊሄ ደልየካ ኣለኹ፣ ነፍሰይ ንዓኻ ትጸምእ ኣላ። ስጋይ ኣብ ምድረ በዳ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ። ከምኡውን ስልጣንካን ክብርኻን ክርኢ ናብ መቕደስካ። ሕጂ ናቱ ጠመተስ ናብ ቤተ መንግስቲ ከማን ኣይኮነን። ናበይ እዩ? ኣረ ኣሜን ዶ ክሰምዕ? ሕጂ መንፈስ ቅዱስ ኣብ ውሽጥኻ እንዳተቐጻጸለ ክኸይድ ከሎሲ ናይ ምድሪ ነገር ሉዝ እንዳኾነ እዩ ዝመጽእ። ኣረ ኣሜን ዶ ክሰምዕ? ኣምላኽ ኣምላኽ እዩ ዘብለካ በቃ። ኣረ ኢየሱስ ጎይታ እዩ። እግዚኣብሔር ኣምላኽ እዩ በሉ። እግዚኣብሔር ኣምላኸይ እዩ በሉ። ኣሕዋተይ፣ ነገርኩም ይጽበብ። እግዚኣብሔር እንታይ እዩ? መላኺ መን እዩ? መላኺ መን እዩ? ኣሜን ዶ ክሰምዕ? ሕጂ ረእይዎ፣ እንታይ ስለ ዝተረድኦ እንድሕር ተልኩም፣ እዚኣ እያ እታ ብጣዕሚ ትባርኸኒ ቃል፣ እዚ ብጣዕሚ ብጣዕሚ በቃ ትባርኸኒ ቃል እያ። እንታይ ኢሉ? ለውሃትካ ካብ ህይወት ከናፍረይ። ሕጂ ዘወድስ ነገር እኮ ኣይኮነን ዘሎ፣ ግን ለውሃት እግዚኣብሔር ግን ካብቲ ንግስና በልጽ። ኣረ ኣሜን ዶ ክሰምዕ? ለውሃት እግዚኣብሔር ካብቲ ባህታ ናይቲ ቤተ መንግስቲ ይበልጽ። ለውሃት እግዚኣብሔር ካብቲ ክብሪ ዝነበሮ ይበልጽ። ኣረ ኣሜን ዶ ክሰምዕ? ጸጋ እግዚኣብሔር ካብ ህይወት ይበልጽ። ምሕረት እግዚኣብሔር ካብ ህይወት ይበልጽ። ሕጂ መንነት ኣምላኽ ስለ ዝተረድኦ፣ እቲ ናይ ምድሪ ነገር ንዑሲ ከም ቁጽሪ ከማን ኣየቋጸሮን። ኣምላኽ ኣምላኽ ኣቢልዎ። ኣረ ኣሜን ዶ ክሰምዕ? ኣቦ ኣቦ ኣቢልዎ። እግዚኣብሔር እግዚኣብሔር ኣቢልዎ። ለውሃት እግዚኣብሔር ስለ ዝተረድኦ። ሕጂ ለውሃት እግዚኣብሔር ድማ ካብ ህይወት ትበልጽ ማለት እንታይ ማለት እዩ መስለኩም? እቲ ናይ እግዚኣብሔር ፍቕሪ፣ እቲ ናይ እግዚኣብሔር ምሕረት እንታይ ገይርዎም በሪሁሉ? ትማሊ እኮ ኣነስ ዘይተሓሰብኩ፣ ኣብ ቁጽሪ ዘይነበርኩ፣ ኣቦይ ከይተረፈ ዝረስዓኒ ሰብ እኮ እየ ነይረ። ካብ ከምዚ እኮ እዩ እግዚኣብሔር ኣተሲእኒ። ካብ ከምዚ እኮ እዩ እግዚኣብሔር ኣልዒሉ ቀቢኡ ሹም ገይርኒ። ካብ ክንደይ ዋልታን ካብ ክንደይ ሞትን ኣናጊፍኒ። እሞ እግዚኣብሔር ክምስገን ኣይግብኦን? ኣረ ይግብኦ እስከ በሉ። ሕጂ መንፈስ ቅዱስ መንነት እግዚኣብሔር ዘብርሃልካ ብለውሃቱ እዩ። ትፈልጡ ዲኹም፣ ኣብ ዘጸኣት 33፣ ኣብ ዘጸኣት 33 ከምዚ ዝብል ቃል ኣሎ። ዘጸኣት 33፣ እግዚኣብሔር ሕያዋይ እስከ በሉ። እግዚኣብሔር ለዋህ እስከ በሉ። እግዚኣብሔር ፍቕሪ እስከ በሉ። ኣሜን። ዘጸኣት 33 17፣ ዘጸኣት 33:17 ከምዚ ዝብል ቃል ኣሎ። እግዚኣብሔር ድማ ንሙሴ፣ "ኣብ ዓይነይ ጸጋ ረኺብካ ኢኻ፣ ብስምካ ኸኣ እንታይ ገይረካ እየ? ፈሊጠካ እየ እሞ፣ እዚ ዝበልካዮ ነገር ክገብሮ እየ።" ረእዩ። ንሱ ድማ፣ "እምበኣር በጃኻ ክብርኻ ኣርኢ።" ሕጂ ድሕሪ እዚ ኩሉ ናይ ሙሴ ጸሎት እንታይ ነይሩ? መንነት እግዚኣብሔር ሞር ክፈልጥ ደልዩ። ሕጂ ረእይዎ እግዚኣብሔር እንታይ ከም ዝብሎ። ንሱ ኸኣ በሎ፣ ሙሴ ምስ ጸለየ ማለት እዩ። እግዚኣብሔር ከኣ ከምዚ ኢሉ፣ ንሱ ኸኣ፣ "ኩሉ ለውሃተይ ኣብ ቅድሜኻ ክሐልፍ እየ፣ ስም እግዚኣብሔር ድማ ኣብ ቅድሜኻ ክእውጅ እየ። ነቲ ክምጉሶ ዝደለኹ ክምጉሶ እየ፣ ነቲ ክምሕሮ ዝደለኹ ክምሕሮ እየ።" ሕጂ ኣብ 34 ከኣ ኺዱ። ሕጂ እዚኣ እታ ሓሳብ። 34 ካብ ቁጽሪ 5 ክሳዕ 6 ዘሎ ማለት እዩ። ከምቲ ከምተን ቀዳሞት ዝበላ ጽላት እምኒ ጸረበ። ኣብ ቁጽሪ 6 እግዚኣብሔር ከኣ ብደበና፣ ካብ ቁጽሪ 5፣ እግዚኣብሔር ከኣ ብደበና ወሪዱ ኣብ ጥቕኡ ደው በለ እሞ ስም እግዚኣብሔር ኣወጀ። እግዚኣብሔር ድማ ብቕድሚኡ ሓለፈ። ኣወጀ ኸኣ፣ እግዚኣብሔር፣ እግዚኣብሔር መሓርን ጸጋውን ኣምላኽ፣ ንኹራ በዓል ብዙሕ ለውሃትን ሓቅን፣ ክሳዕ 1000 ወለዶ ጸጋ ዝሕሉ፣ ዓመጽን ምትሕልላፍን ሓጢኣትን ይቕረ። ሕጂ ሓንቲ ነገር ሓዙለይ። ሕጂ ኣብ 33 ቁጽሪ 19፣ ንሱ ኸኣ ኩሉ ለውሃተይ ኣብ ቅድሜኻ እንታይ ክገብር ኢሉ። ሕጂ ርኢኹም፣ እግዚኣብሔር ብመንነቱ ክትሪኦ ክትጅምር ከለኻ፣ ኩለንተንኡ ለዋህ ኣምላኽ እዩ። ኩለንተንኡ ፍቕሪ እዩ። ኩለንተንኡ ጸጋ እዩ። ኩለንተንኡ ምሕረት እዩ። ኣረ ኣሜን ዶ ክሰምዕ? ኣምላኸይ በቃ እንድሕር እንዳፈለጥካዮ፣ ደሞር እንዳፈለጥካዮ ተኸድካ፣ ሞር ክትፈልጦ ኢኻ ትደሊ። ምኽንያቱ ለውሃቱ ካብ ህይወት። መንነት እግዚኣብሔር መመሊሱ ይገለጸልኩም። መንነት እግዚኣብሔር መመሊሱ ይብርሃልኩም። ትዝክሩ ዲኹም ዮናስ እንታይ ከም ዝበለ? እግዚኣብሔር ንሰብ ነነዌስ ምሕረት ክገብረላ ኢሉ ከጠንቅቕ፣ ነታ ሰብ ነነዌ ክትግምጠል ኢልካ ኣውጅ ኢሉ ምስ ተዛረቦሲ፣ ሓደ ነገር ኮይኑ። ሕጂ እግዚኣብሔር ድሌቱ ንሰብ ነነዌ ንኸጥፍእ ኣይኮነን፣ ሓቀይ? እንታይ እዩ ድሌቱ? ክመልሶም፣ ክምሕሮም እዩ። ምኽንያቱ እግዚኣብሔር እንታይ እዩ? መሓርን ጸጋውን፣ በዓል ዓቢ ለውሃት እስከ በሉ። ለውሃቱ በሉ እስከ። ካብ ህይወት ስለ ዝበልጽ ብህይወት ክነብር እየ፣ እግዚኣብሔር ክረድኣኒ እዩ። እንታይ ከም ዝበለ ትፈልጡ? ዮናስ እቲ ናቱ ትንቢት ፌል ምስ ገበረ፣ ማለት እቲ እሱ ዝሓሰቦ ነገር ስለ ዘይተፈጸመ፣ እንታይ ኢሉ ምኽንያት ሂቡ ሽዑ? ኣብ 4:3፣ እዚ ቀደም ዝተዛረብክዎ ዶ ኣይኮነን ኣብ ዓደይ ከለኹ? መሃርን ጸጋውን ለዋህ ኣምላኽ ከም ዝኾንካ ፈሊጠሲ፣ ብኸምኡ ናበይ ከድኩ? ሕጂ ከም ዮናስ ዲና ክንከውን ዘለና ወይስ ለውሃት እግዚኣብሔር ፈሊጥና ኣቢዩዝ ዘይኮነስ ከም ዳዊት፣ ለውሃትካ ካብ ህይወት ይበልጽ እዩ፣ ገና ከገልግለካ እየ፣ ገና ክዝምረልካ እየ፣ ገና ክዝምረልካ እየ፣ ገና ከገልግለካ እየ እዩ ክንብል ዘለና? ኣምላኽ ገና ክረድኣና። ኣሜን። ሕጂ መንነት እግዚኣብሔር እንዳተረድኣና ክኸይድ ከሎ፣ ናብቲ ናቱ ህይወትን ናብቲ ናቱ ህላውነትን እንዳቐረብና ኢና ንመጽእ። እግዚኣብሔር ብመንነቱ መመሊሱ ምግላጹ ይሃብኩም። ኣሜን። መመሊሱ ምግላጹ ይሃብኩም። መመሊሱ ምግላጹ ይሃብኩም። ኢየሱስ ጎይታ እዩ። ክንጽሊ ኢና ተሲና። ሃሌሉያ፣ ስሙ ይባረኽ። እግዚኣብሔር ይባረኽ። እግዚኣብሔር መመሊሱ ስሙ ይባረኽ። እስከ ኣመስግንዎ ነዚ ጎይታ እዚ። መሊስኩም ኣመስግንዎ። ክብሪ ሃብዎ ነዚ ኣምላኽ እዚ። መጽሓፍ ከምዚ ይብል፣ ኣነ እግዚኣብሔር ፈዋሲኻ እየ ይብል። ሃሌሉያ። ኣነ እግዚኣብሔር ኣምላኽካ እንታይ? ፈዋሲኻ እየ። ሃሌሉያ። እግዚኣብሔር ጓሳይ፣ ዝጎድለኒ የብለይን ድማ ኢሉ። እስከ ኣእዳውኩም ሓፍ ኣቢልኩም ጸልዩ እስከ፣ በቃ ነዚ ጎይታ እዚ ባርኽዎ። ንስኻ ኢኻ ኣምላኸይ፣ ንስኻ ኢኻ ኣቦይ፣ ንስኻ ኢኻ ህያው ዝኾንካ ጓሳይ በልዎ። ኢየሱስ ጎይታ እዩ። ሃሌሉያ። እንታይ ኢሉ ኣብ ቃል እግዚኣብሔር? ኣብ ጸሎት ከለና፣ ንመቕደስ ኣምላኽ ምስ ጣኦታት እንታይ ስምምዕ ኣለዎ? ኣምላኽ ኣባታቶም ክነብር፣ ኣባታቶም እውን ክመላለስ እየ። ኣነ ኣምላኾም ክኸውን እየ፣ ንሳቶም እውን ህዝበይ ክኾኑ እዮም ከም ዝበለ፣ ንሕና ቤተ መቕደስ ህያዋን ኣምላኽ ኢና። እግዚኣብሔር ኣብ ህይወተይ መመሊሱ ይኽበር። ኣብ ህይወትና መመሊሱ ይኽበር። ህላውነቱ መመሊሱ ይገለጽ። ክብሩ መመሊሱ ይገለጽ። መጎሱ መመሊሱ ይገለጽ። በረኸቱ መመሊሱ ይገለጽ። እስከ ንሓንቲ ደቂቕ ጸልዩ። መንፈስካ እግዚኣብሔር መመሊሱ ኣብ ህይወተይ ይገለጽ በሎ። መመሊሱ ይገለጽ። መመሊሱ ይገለጽ። ራእያት ይገለጽ። ምግላጻት ይገለጽ። በኢየሱስ ክርስቶስ ሕያው ስም መንፈስካ መመሊሱ ኣብ ህይወተይ እግዚኣብሔር እንሆ ነቲ መንፈሳዊ ነገር እንዳተገልጸ፣ እግዚኣብሔር ክብርኻ ኣብ ህይወተይ እንዳዓዘዘ፣ ንስኻ ጥራይ ትረኣየሉ፣ ንስኻ ጥራይ ትኸብረሉ ዘመን ኣብ ህይወተይ ይሕለፍ በልዎ። በቃ እግዚኣብሔር ይመስገን። እንሆ ዳዊት ድማ ንፍቓድ ኣምላኽ ምስ ኣገልገለስ ዓረፈ ኢሉ። ብሽም የሱስ ክርስቶስ ፍቓድ ኣምላኽ ዝፍጸመልኩም ሰባት ክትኮኑ እግዚኣብሔር ብመንፈሱ መሪጹኩም እዩ። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ምስዚ መንፈስ እዚ ኮይና ሓደ ነገር ክንእውጅ ኢና። ምሳይ እስከ በሉ፣ እግዚኣብሔር ዘዕቁበሉ፣ ዘጽልለሉ ኣምላኸይ እዩ ብሎ ኣለኹ። ነገራት ኣይመልኩንን እዮም። ኩነታት ኣይመልከንን እዩ። ናይዛ ዓለም ሲስተም ኣይመልከንን እዩ። እግዚኣብሔር በይኑ እዩ ኣምላኸይ። እሱ ጥራይ እዩ ኣምላኸይ። እሱ ጥራይ ብኣይ ዝረአ፣ እሱ ጥራይ ብኣይ ዝግለጽ፣ እሱ ጥራይ ብኣይ በይኑ ዝኸብር። ጎይትነት እግዚኣብሔር እንዳኣወጅኩ፣ ኣምላኽነት እግዚኣብሔር እንዳኣወጅኩ፣ ብዘይ ምቑጣብ፣ ብዘይ ምክልካል ንእግዚኣብሔር ከገልግል እየ። ንኻልኦት ድማ ንበረኸት እንዳኾንኩ፣ ብለውሃትን ድንጋጽን ይቕረ እንዳበልኩ፣ ብፍቕሪ ክግስግስ እየ። ምስ እግዚኣብሔር ብሕብረት እንዳተመላለስኩ፣ መንፈስ እግዚኣብሔር ብዝበኒ ጸጋ፣ ሰናይ ገድሊ እምነት እንዳተጋደልኩ፣ ፍቓድ እግዚኣብሔር ኣገልጊለ ክሓልፍ እየ። ተራ ኮይነ ኣይሓልፍን፣ ንተራ የለኹን። ናብራይ ናይ እግዚኣብሔር ክብሪ ዝግለጸሉ ናብራ እዩ። እግዚኣብሔር ብህይወተይ ክኸብር እዩ። ሃሌሉያ። እፈትወካየ ኢየሱስ፣ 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 እፈትወካወ፣ እፈትወካየ ኢየሱስ፣ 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 የፍቅረካየ፣ የፍቅረካየ ኢየሱስ፣ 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 ይፈትወካየ፣ ይፈትወካየ ኢየሱስ፣ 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 የፍቅረካወ፣ የፍቅረካየ ኢየሱስ፣ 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 ይፈትወካየ፣ ይፈትወካየ ኢየሱስ፣ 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 የፍቅረካየ፣ የፍቅረካየ ኢየሱስ፣ ኢየሱስ፣ ኢየሱስ። ካብ ፍቕሪ ዝተላዕለ እዩ ኩሉ ኣምልኾ። ክገብሮ ስለ ዘለኒ ኣይኮነን ዝጋኒ ማለተይ ኮይኑ እየ ዘምልኸካ። ውሽጠይ ደሪኹኒ እዩ መስዋእቲ ዘቕርበልካ። ካብ ፍቕሪ ዝተላዕለ እዩ ኩሉ ኣምልኾ። ክገብሮ ስለ ዘለኒ ኣይኮነን ልማድ ማለተይ ኮይኑ እየ ዘምልኸካ። ውሽጠይ ደሪኹኒ እዩ መስዋእቲ ዘቕርበልካ። እፈትወካየ ኢየሱስ፣ ኢየሱስ፣ ኢየሱስ። የፍቅረካየ፣ የፍቅረ ኢየሱስ ይፈትወካየ፣ ይፈትወካየ ኢየሱስ፣ ኢየሱስ፣ ኢየሱስ የፍቅረካየ፣ የፍቅረካየ ኢየሱስ፣ ኢየሱስ፣ ኢየሱስ። ሓለፋ ኣለዎ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለዎ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ከማኻ ኣለዎ፣ ሃሌሉያ፣ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ከማኻ ኣለዎ፣ ሓለፋ ኣለዎ ኣብ ህይወተይ ከማኻ ገይሩ የለን። ሓለፋ ኣለዎ፣ ሓለፋ ኣለዎ፣ ሃሌሉያ፣ ኣብ ህይወተይ፣ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለዎ፣ ሓለፋ ኣለዎ ኣብ ህይወተይ፣ ሃሌሉያ፣ ከማኻ ገይሩ ሓለፋ ኣለዎ፣ ሓለፋ ኣለዎ፣ ሃሌሉያ፣ ኣብ ህይወተይ፣ ሃሌሉያ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣለዎ፣ ሃሌሉያ፣ ኣብ ህይወተይ ከማኻ ገይሩ የለን። ሓለፋ ኣለዎ፣ ሓለፋ ኣለዎ፣ ሃሌሉያ፣ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለዎ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ቀረባይ ኢኻ ኢየሱሰይ፣ ቀረባይ፣ ቀረባይ ዘይፍለ ካባይ፣ ቀረባይ ካብ ማንም ንላዕሊ፣ ቀረባይ ስለይ ዝሓሊ፣ ቀረባ፣ ቀረባይ ኢየሱሰይ፣ ቀረባ፣ እወ ቀረባኽዮ፣ ቀረባይ ዘይፍለ ካባይ፣ ሃሌሉያ። ቀረባ ካብ ማንም ንላዕሊ፣ ሃሌሉያ። ቀረባ እስኪ ናይ መወዳእታ ከማኻ ገይሩ፣ ከማኻ ገይሩ፣ ሃሌሉያ፣ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለዎ፣ ሓለፋ ኣለዎ ኣብ ህይወተይ የሱሰይ፣ ከማኻ ገይሩ የለን። ሓለፋ ኣለዎ፣ ሓለፋ ኣለዎ፣ ሃሌሉያ፣ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለዎ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለዎ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣለዎ፣ ሃሌሉያ፣ ኣብ ህይወተይ ከማኻ ዝእመኖ ልበይ። ሃሌሉያ። ኣእዳውና እስኪ ሓፍ ይበልዎ። ቀኒሉ ባርኽዎ። መንፈስ ቅዱስ ኣብ ውሽጥና ፈሲሱ እዩ። መንፈስ ቅዱስ ኣብ ህይወትና ተዋሂብና እዩ። ኣቦ ዝገልጽ፣ ዝተዋህበና ህይወት ዝገልጽ መንፈስ። ሃሌሉያ። ሓለፋ ኣለዎ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ። ሓለፋ ኣለዎ ኣብ ህይወተይ። ከማኻ ገይሩ የለን ዝእመኖ ልበይ። ሓለፋ ኣለዎ ኣብ ህይወተይ። ሃሌሉያ፣ ሃሌሉያ። ህይወት ብመንፈሱ ዝሃበና፣ ብክርስቶስ ኢየሱስ ምስ ገዛእ ርእሱ ዘተዓረቐና፣ ዘሕበረና ጎይታ፣ ነዚ ኣምላኽ እዚ እስኪ ንባርኮ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ኣሜን። እግዚኣብሔር ይባረኽ። ክብሪ ንኣምላኽና ይኹን። እግዚኣብሔር ብመዓልቲ ጸበባ ይስማዕኹም። ስም ኣምላኽ ያዕቆብ ልዕል የብልኩም። ካብ መቕደሱ ረድኤቱ ይስደደልኩም፣ ካብ ጽዮን ከኣ ይደግፍኩም። ንመስዋእቲ ብልእኹም ዘበለ ይዘክሮ፣ ንመስዋእቲ ምህራርኩም እውን ይቀበሎ። ሰሙንኩም ብስም ኢየሱስ ክርስቶስ ይባረኽ። ጎይታ የሱስ ይባርኩም። ብሰላም ኪዱ። ፀሓይን ክትወፅእ ብምብራቕ ወገን፣ ምሲ ክብል ድማ ብምዕራብ ምስትኹን። ማንም ኣይግረምን ብናይ ወትሩ ዑደታ፣ ወርትግ ትፍጽሞ ካብ ጥንቲ ስርዓት። ነገር ግን ብደቡብ ተትወፅእ ብድንገት።